ሕራይ። ሰላም፣ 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 መደብ ደቂ ሓደ ልቢ። ከመይ ኣምሲኹም? ከመይ ውዒልኩም? ምስ ሰናይ ኣቕረብትኡ ሄኖክ ልቦና ትብል ፌስቡከይ ንግዚኡ ብምኽንያት ቴክኒክ ጠጠው ኢላ ኣላ። ከም ካልኣይ ፌስቡክ እዚኣ ንጥቀመላ ወይ ከዓ ክንጥቀመላ ኢና። ስለዚ ምስ ሰናይ ኣቕረብትኡ ንዘይተወሰነ ግዜ ጠጠው ከም ዝበለት ከበስረኩም እፈቱ ወይ ክሕብረኩም እፈቱ። ብዝኾነ እዚ እውን ሓደ መራኸቢ ማስ ሜዳ ስለ ዝኾነ ንግዚኡ እቶም ፎሎወርስ ናተይ ወይ ከዓ እቶም ሰዓብቲ ናተይ ስጋዕ ትፈልጥዎ ሎም ምሸት ብሕፅር ዝበለ ክላለየኩም እየ ኣትየ ዘለኹ። መትከል ኣቦታተይ ውርሻ እዩ እያ ትብል እዚኣ ፌስቡክ እዚኣ ናተይ። ኣብ ፕሮፋይል ናተይ እውን ከምቲ ልሙድ ስእሊ ናተይ ገይረሉ ስለ ዘለኹ ዝኾነ ሰብ ኣብ ዝኾነ ሸር ክብላ እሞ እቶም ብምሉእና ዝነበርና መደብ ደቂ ሓደ ልቢ ብቐጥታ ክንከታተሎ ኣብ ዝመጽእ ብዝያዳ ብትማሊ ኣጋጣሚ ብምኽንያት ቴክኒክ ደው ኢላ ኣላ ንግዚኡ። ስለዚ ዝኾነ ይኹን ሰብ ክሻቐል የብሉን፣ ዝኾነ ይኹን ሰብ ክስምዖ የብሉን። እዚ እውን ሓደ መራኸቢ ስለ ዝኾነ በዚ ጌርና ክንራኸብ ኢና። ንግዚኡ እያ ጠጠው ኢላ ዘላ። እቲ ቴክኒክ ኣጋጣሚ ምስ ተወድአ ግን ስራሓ ክትጅምር እያ። ናይ ሎም ምሸት መደባት ብዙሕ የብልናን። ሓደ ክልተ ሙዚቃ ገይረ እየ ክፋነወኩም። ምኽንያቱ እዚኣ ከም ናተይ ምዃና ንኽትፈልጥዋ ሸር ክገብራ ኢለ። ዝኾነ ይኹን ሃገራዊ ናብ ዝኾነ ከዓ ሸር ይበላ። መታን ትድቐለለ ክኾነልና ከም ካልኣይቲ መታን ክንጥቀመላ። ሄኖክ ልቦና ሓደ፣ መትከል ኣቦታተይ ክልተ እያ እዚኣ። እዚኣ እውን ከም ቀዋሚት ናተይ ኢና ክንጥቀመላ ድሕሪ ሕጂ። ብክልቲኡ ክንጥቀም ስለ ዝኾንና ንግዚኡ እቲኣ ጠጠው እንተበለት በዚኣ ክንሰርሕ ኢና። እቲኣ እዚኣ እውን ናይ ቴክኒክ ጉዳይ ተጋጢሙ ብክልቲአን እናባራራና ክንሰርሕ ኢና ማለት እዩ። ስለዚ ብድኾነ ይኹን ሰብ ክሳብ ድመፀኩም ማንም ሰብ ማንም ኤርትራዊ ክሻቐልን ሸገርገር ክብል የብሉን። መደብና ከምቲ ልሙድ ምኡዛት ዜማታት ገይረ ክፋነወኩም እየ። ኣብ ገለገለ ዜማታት ከዓ ጽን ኢልኩም ስምዑን ኢኹም፣ ናብኡ ከብለኩም እየ። ሺበት ዓዱ ጭንበታ ሩሓት ገበሼ ከቦት ላልዎም ዕልግር ኣያታ ሕርከት ቆቶ ኸልከቦ ኣመት መሐመድ ጥልቀት ፈናት ሺበት ዓዱ መየት እተው እሻኬ ሸርበተኒ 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 ዓበያታ ሕንቃቅ። ወዲ ኣስመራ፣ መርሓባ፣ መርሓባ፣ ጀማሪ ናይዛ ሓዳስ ፌስቡክ ናያ ስለ ዘለኻ ሸር በላ እሞ፣ ሸር ክትብላ ከለኻ ንኹሎም ሸር ከም ዝብልዋ ንኹሎም መሓዙትካ ሓብሮም ኢኻ። ስለዚ በጋጣሚ ወዲ ኣስመራ ጀማሪ ናይዛ መትከል ኣቦታተይ ውርሻ እዩ ትብል ፌስቡክና ብቁፅሪ ክልተ ክንጥቀመላ ኢና። ከምቲ ዓንቶ ኣቐዲመ ዝሓበርክዎ ከዓ ሄኖክ ልቦና ንግዚኡ ብምኽንያት ቴክኒክ ንዘይተወሰነ ግዜ ጠጠው ኢላ ኣላ። ስለዚ ኣጆኻ፣ ኣጆኹም፣ ኣጆኹን፣ ኣጆና። ንሕጂ ሙዚቃ ከጋብዘኩም እየ። ሸር በሎ ኢኻ ወዲ ኣስመራ፣ እስኻ ስለ ዘለኻ ጀማሪ። መርሓባ ወዲ ኣስመራ፣ ጽቡቕ ገበርካ። ፍናን ኣቻዮ፣ እስኻ እውን ሸር በላ። ፍናን ኣቻዮ እውን ከም ካልኣይ ስለ ዘለኻ ምስ ወዲ ኣስመራ ሸር በላ። ንስኻ እውን ንግዚኡ ከምቲ ዝሓበርክዎ ሄኖክ ልቦና በዚኣ ተተኪእና ንግዚኡ ክንጥቀመላ ኢና። ሓፋሽ ፍስሃየ፣ ተስፊት ጎይቶም፣ ሕጂ እውን ንስኻትኩም ሸር በልዋ። እዚኣ መትከል ኣቦታተይ ትብል ንሄኖግ ልቦና ተኪእና ንግዚኡ ክንጥቀመላ ኢና። ብምኽንያት ቴክኒክ ሄኖግ ልቦና ንግዚኡ ጠጠው ኢላ ኣላ። ዘርማርያም ኣሰፋው፣ ንስኻ እውን ልክዕ ከምኣ ሸር በላ። ፊሊ ኣቤል፣ ፍናን፣ ሸር በልዋ ኩላኹም። ዙሁራ እስማዒል። ሕራይ ስጋብ ንተኣኻኸብ ሕጂ እውን ብሙዚቃ ገይረ ከማስየኩም እየ ወይ ከጽንሓኩም እየ። ኦኬ። ዙህሪ ዓሊ፣ ካብቶም ተቃወምቲ ኢና ዝብሉ። ሕራይ ዙህሪ ዓሊ፣ ሸር ግበርያ ንስኺ እውን። ሰዓረ ተስፋዝጊ። ፊሊ ኣቤል። ራይ። ከስምዓኩም እየ ናይ ኩሉ። ኣበሎ፣ ዋይ ጠፊኣ። ራይ ደሓን። ብዝተፈላለየ ገይረ ከጋብዘኩም እየ። ኦኬ። ሜሪ ጆን፣ ሸር፣ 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 ጓል መሓሪ፣ ጉላ መሓሪ፣ ንግዚኡ ሄኖክ ልቦና ብምኽንያት ቴክኒክ ደው ኢላ ስለ ዘላ፣ ሸር ግበርዋ፣ በዚኣ ክንጥቀም ክንቅኒ ኢና። ረዘነ። ፊላ ኣቤል፣ ድሓር ክድውለልካ እየ። ደውል፣ ፊላ ኣቤል ተቃዋማየ። ሰምራዊት ደሳለ፣ ብምኽንያት ቴክኒክ ሄኖክ ልቦና ንዘይተወሰነ ግዜ ጠጠው ኢላ ስለ ዘላ፣ በዚኣ ጌርና ክንጥቀም ኢና። እዚኣ እውን ካልኣይቲ እያ። ሸር በልዎ ናብ ኩሉ። ሙሉእ ያለው፣ ኩልኹም ደቂ ሓደ ልቢ ሸር በልዎ። ሰላም ደቂ ሓደ ልቢ ኩላኹም ሸር በልዎ። እዚኣ ሓዳስ ስለ ዝኾነት እዚኣ መትከል ኣቦታተይ ትብል ሸር በልዎ። ንግዚኡ ሄኖክ ልቦና በዚኣ ተተኪኣ ክንሰርሕ ኢና። ከስምዓኩም እየ ሎሚ መደብ ሙዚቃ ዝበዝሕ ክንገብሮ ኢና። ሕራይ። ወይኒ፣ ወይኒ፣ ወይኒ ኣሚነ። ሸር በልየ ንስኺ እውን ብምኽንያት ናይ ቴክኒክ ሄኖክ ልቦና ንዘይተወሰነ ግዜ በዚኣ ጌርና ክንሰርሕ ኢና፣ እሳ ጠጠው ኢላ ስለ ዘላ። ሸር በልዮ ንስኺ ከማን ናብቶም ዝምልከቶም ምስ ሰናይ ጽሑፍ ጌርኪ። ደሊና ኤፍሬም፣ ደሊና ኤፍሬም፣ ንስኺ እውን ከምኡ ልክዕ እቶም ፎሎወርስ ናትና ነናትኩም ሸር በልዎ። ንግዚኡ ሄኖክ ልቦና ብምኽንያት ቴክኒክ ደው ኢላ ስለ ዘላ በዚኣ ጌርና ክንጥቀም ኢና። ስለዚ ከም ቁጽሪ 1 ሄኖክ ልቦና፣ ብድሕሪ ሕጂ እውን ከም ቁጽሪ 2 መትከል ኣቦታተይ ውርሻዩ ትብል ክንጓዓዝ ኢና። ፊሊ ኣቤል፣ ሃይ በለኒ እስኪ ኣብቲ ፕራይቬት። ሃይ በለኒ። ተቃዋሚ እየ እሞ ደውለለይ ትብል ኣለኻ። ኣብቲ ፕራይቬት ሃይ በለኒ። ወይኔ፣ ጆኺ፣ ጆኺ፣ ጆኺ። ሻዕብያ ሲምፐር፣ ኖ፣ ጸገም በሃል ናይ ምኽንያት ቴክኒክ እዩ። ብገዚኦ ግን ከም ቁጽሪ 1፣ እሳ ከም ቁጽሪ 2 እውን ጀኹም። ሼር ጥራሕ በልዎ። ናይ ብሓቂ ደሊና ኤፍሬም፣ ዝመጸ እንተመጸ ኣይንምብርከኽን ደቂ ኤረይ። ዝምብርከኽ የለ፣ ዝዕገት የለ። ኣጆኹም፣ ኣጆና፣ ሸጥ ኣብ መትከልና። ሸር በልዎ ኩላኹም። ሕራይ፣ ንግዚኡ ብሙዚቃ ገይረ ንእሽተይ ከጽንሓኩም እየ፣ ክሳብ ቁሩብተይ ስጋብ ነተኣኻኸብ። ዞምየ፣ ኣጆኻ፣ ኣጆኻ። ጥራይ ሸር በልዎ፣ ኩላና ኣለና እንዲና ደቂ ሓደ ልቢ። ደውለለይ ብዝኾነ፣ ዋላ ብናይ ፍናን ኣቻዮ መን ኢኻ? ፊሊ ኣቤል። ኣብቲ ፕራይቬት ሃይ በሉኒ። ሕራይ ወይኔ፣ ኣጆኺ ድሓን ዕድል ክበኪ እንድየ፣ ባዕልኺ ትድሕድሕድዮ። ሸጥ መዓንጣ ኣምባሳደር ግርማ ኣስመሮም፣ ሸጥ መዓንጣ ደቂ ኤረይ። ኣጆኹም፣ ኣጆኹም፣ ኣጆኹም ኩላኹም። ታንኪዮ ደሊና ኤፍሬም። ፌዳኒ ሃገር፣ ወሪሱና ውራሳይ ገዲም ኢኻ፣ ዋርሳይ ገዲም ኢኻ፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም። ኣንታ ቅልጽም ታሪኽ፣ ኣንታ ቀርኒ ሰላም፣ ንዳዓት ህዝቢ፣ ኣንታ ልቢ ሰላም፣ ሰላም ወሰላም፣ ድሕረት ውላዱ፣ ካብታ ንብሎ ሳዋ፣ ክሳብ ሰላም ለይቲ፣ ዘለኻ ሓለዋ፣ ማንም ከይሓልፎ ግራት እንዳቦኻ፣ ትጓሕ ትምሰ ምድሪ፣ ኣብቲ ዋላ ኣለኻ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ከም ሓላው መሸላ፣ ከይዓልቡኻ ብላዕሊ ባርኖሳይ፣ ብታሕቲ ሓሰኻ፣ ወዲ ረዚን ታሪኽ፣ ዛርስቱ ዋኒኑ፣ ጽኑዕ ሸሞምኻ፣ ወንጭፉ ዘይፍኑ። ዛንታ ናጽነቱ እናጸሓፈ፣ ካሊእ ዘኳለሞ፣ ሓወልቲ ያታቱ እናወቐረ፣ ግዜ ተቐርጠሞ። ቀዝሒ ጀሩ ፀሓይ ህራርሞ፣ ራህዋ ሃገር ፈታሕ ዝሓለሞ፣ ነቲ ዕረ መዓር እናጥዓሞ፣ ንሓዋሩ ጸገም ክዛዝሞ፣ ግዜ ሰሪኾሞ፣ ግዜ ሰሪኾሞ፣ ኢሉ ኸይበኾረ፣ በዛ ህርመት ልቡ እናቖጸረ፣ ሓድሽ ዓይነት ካልኢት ዝፈጠረ፣ ኢሎምኻ ከደና ናሃረ፣ ክብረ ወሰን ጽንዓት ዝሰበረ። ዘይከም ዋዛ ዋዛ ዓቲርካ ዘፍረዛ፣ ከተጸብቕ ወዛ ወጺኻ ካብ ገዛ። ዝዓነወ ሓዲድ ናይ ምድረ ባቡራ፣ ኩሉ ገሪምካዮስ ወደብ ገምገም ባሕራ። ኮታ ኸብረስ ቄሰር ክሰብረስ ዱሜራ፣ ሓዊስካዮ ቕድራን ከተማ ገጠራ። ኣባያ ትኽክል ኣንታ ቐርኒ ሰላም፣ ብርሃን ኮይና ሃገር ጸሪግካዮ ጸላም፣ ጸሪግካዮ ጸላም። ካብ ትወፍር ክንደይ ኮይኑ ብለካ ሶንሰሎማን። ትማል እናበሉ ብቐዳማይ፣ ንኡስ እናበሉ ለካ እስኻ፣ ወሪሱ ዘውረሰ ገዲም ኢኻ፣ ዋርሳይ ገዲም ኢኻ፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም። ኣንታ ድርብ ተውለ ከመይ ተጣምራ፣ ኣብ ኲናት ቀኒኻስ ዲጋ ኣለኻ ድሮ። ወንጭፍን ጥይትን ሸዊትን ዶባትን፣ ጸዋር ድርብ ኣድጊ ጉልበትን የዒንትን። ኣብቲ ግራት ነይሩ ብሉኻ፣ ትባዕ ዓሻውኻ፣ መራው ጸባብኡ መፍትሕ ህዝቢ እንዲኻ። መልሓስ ከሽጋሎም ነቶም ተዛረብቲ፣ በታር ሓድሽ ወቕቲ ኣይሓጋይ ክረምቲ። እታ ትግራ፣ ኣታ ትግባ፣ እታ ትኦፊ፣ እታ ትግዛ፣ ኣታ ትግዛ፣ ኣታ ትሪዛ፣ እታ ትግዛ፣ እታ ትግዛ። ኣበይ፣ ኣበይ እሞ ኣበይ፣ ኣበይ ዘለኻ? እሙን ወዲ ህዝቢ፣ ጽኑዕ ጓሳ እንዲኻ። ናብ ሰዌናት። ሻወጅብ ግናት ከድለንታታስ ድጄ ወሬት ወትገሴቦ ገራት። ከሾተት ሄሪት ምናስናት ግሬንጋ መልሃነ ላብሳዌታት ሻወጅብ ግናት ከለለንታታ ስድጄ ወሬት ወትገሴቦ ገራት። ኣየሌኪ ክቡዳ ወስራይ ኣየሌኪ እብለሌት ለልብለኒ ረከብኮ ለደሌኪ ሌኮብሰዮ ብነብር ተቃብል ብል ክሴኪ። ራኪ ምዶር ሰኔኮ እምበላዘብ ወትራን ጃምም ልወል ሌንታ። ክምሰል ብሱይ ኣፍተናን ሕብር የማት በተላ ፋመት መስላ ወገጥራን ኣክፍሊኒ ክቡድ ኣግልት ሃበር ባካታ። ሀጅራለት ንየጀ ሀቆሬ ስናትኪ ቀዳምጀ ፋቅድ ሀቆ ከይታርትኪ ላባሬማ ሽበትኪ ጣብሪኮ እንደልብዬ ሀሌኮ አከይ ትምነትኪ። በተልሳዮ ፍጅርካ በሊእኒ ሀሌኮ ግልካ። ጫባሌኒ ሻማትኪ ኣምሰሌኒ ክምበሌድር። ሶሪ። ኣካበሎ። ምሰለዩ ሊሳራ ሌኮት ማሰር ነብር ምናላሌ ጣጣቼ ኣታያስኮ ሐምድር ምናላሌ ጣጣቼ ኣታያስኮ ሐምድር እኪታሊፍ ወሰኔት ምንረኪ ብሪም ኤምር የምክን ገቢ ከስመጄ ክም ስላድሄት ናማሕበር። ከሾተት ሄሪት ምናስናት ግሬንጋ መልሐራ ላብሳዌታት ብሻወጅት ግናት ከልለታታ ስድጄ ወሬት ወትገሴቦ ገራት። ከሾተት ሄሪት ምናስናት ግሬንጋ መልሐራ ላብሳዌታት ብሻወጅብ ግናት ከለለንታታ ስድጄ ወሬት ወትገሴቦ ገራት። ሕራይ መርሓባ መደብ ደቂ ሓደ ልቢ። ከመይ ኣምሲኹም? ከመይ ውዒልኩም? ከመይ ሓዲርኩም? ንገለ ኸኣ ከመይ ቀኒኹም? ኣጆኹም ድንብርጽ ኣይበልኩም። ብምኽንያት ቴክኒክ ሄኖክ ልቦና ፌስቡክና ንግዚኡ ጠጠው ዋላ እንተበለት፣ ከም ካልኣይ ደረጃ መትከል ውርሻ ኣቦታተይ ወይ ከዓ መትከል ናይ ኣቦታተይ ውርሻ እትብል ከም ካልኣይቲ ፌስቡክና፣ ሕጂ እውን ህልው ኩነታት ዓድናን ህዝብናን ንራኸበሉ መስመር ከም ካልኣይቲ እዚኣ እውን ኩሉ ግዜ ከም ርዱእ ውሰድዋ። ትማሊ ኣጋጣሚ እናተዛረብና ከሎ ናይ ቴክኒክ ጉዳይ ስለ ዘጋጠመ ብዛዕባ ኣብ ትሕቲ ዕድመ እዩ ነይሩ። ምናልባት እቶም ኣብ ላይን ዝነበርኩም ጉዳይ ናይ ቴክኒክ ኣጋጢሙ መንጎ ከም ዝተቆርፀ ከጋጣሚ ክሕብረኩም እፈቱ። ሕጂ እውን ቅፅል ኣቢለ ነቶም ትሕቲ ዕድመ፣ መጀመርያ ወዲ ሰብ እንታይ እዩ ክኸውን ዘለዎ? ተሰዲዱ ካብ ዓዱ ባሕሪ ሰሃራ ሰጊሩ እንታይ እዩ ክገብር ዘለዎ? ተቃዋሚ ደጋፊ ኢሉ ድዩ ክበኣስ ዘለዎ? ዓደይ ዓድኻ ኢሉ ድዩ ክበኣስ ዘለዎ? ሃይማኖተይ ሃይማኖትካ ኢሉ ድዩ ክበኣስ ዘለዎ? እንታይ ደኣ? ሰለስተ ነገር ኣርባዕተ ነገር ኣብ ርእሱ ሰከም ከም ዘለዎ ክፈልጥ ኣለዎ። መጀመርያ ንነብሱ ኸውን ኣብቲ ዘለዎ ዓዲ ቋንቋ ክመሃር ኣለዎ። ድሕሪኡ ሞያ ከጥሪ ኣለዎ። ድሕሪኡ ነታ ኣደ ኣስተሊኒ ዝነበራ ክታብ ኣሲራ ዘላ ኣደ፣ ጫማ ዝነበራ ብዘይ ጫማ ትኸይድ ዘላ ኣደ፣ ነፃላ ዝነበሮ ብዘይ ነፃላ ትኸይድ ዘሎ ኣቦ፣ መጀመርያ ንዑ ኸዓ ክትቅይሮ ኣለካ። ብድሕሪኡ እውን ዕዳኻ ኣቐዲምካ ቅድሚ ስድራኻ እውን ክትከፍል ኣለካ። ኤርትራዊ ወዲ ሰሜን፣ ወዲ ደቡብ፣ ኮሎግዛይ፣ ሓማሴነታይ፣ ሰራየታይ፣ ሰንሒተታይ፣ እዚ ነፍሲ ወከፍ ኤርትራዊ ክፈልጦ ዘለዎ ከክንድዛ ፅፍሪ እዚኣ እያ ትብፅሓና ኤርትራ። ንማንም ሰብ ልዕሊ ሓለፋ ትብፅሖ ሰብ የለን። ኣብዚ ምስ መጻና ግን እዚኦም እኮ ከምዚኦም ዝብሉና፣ እዚኦም እኮ ከምዚኦም ዝብላና፣ እዚኦም እኮ ከምዚኦም ዝኾኑ፣ ንሕና እኮ ከምዚ ኢና፣ ንስኹም እኮ ከምዚ ኢኹም ዝበሃል። እዚኦም እቶም ኣናፊለስ ሞስኪቶ ኣብ ደብረ ዘይቲ ድፈረዩ። ከም በዓል እዞም ጣንጡ ንብሎም ዘለና፣ ጠበቕ ንብሎም ዘለና፣ ኣብ በዓል ሓደ ጠበቕ ኣብ ዓዲ እንግሊዝ ዝቕመጥ ኣለና፣ ሓደ ኣናፊለስ ሞስኪቶ ኣብ ሽወደን ድዩ ኖርወይ ዝቕመጥ ኣለና። ገለ ገለ እውን ቅድሚኦም ጠቒስናዮም ነርና። ከም በዓል ዮናስ ማስቲካ ኣብ ጣልያን ዘሎ ገለመታት ገለ፣ እዚኦም ሰብ ረብሓ እዮም። እዚኦም ጣንጡ እዮም። እቲ ጣንጡ ኩሉ ግዜ እንታይ ይገብር? ኣብቲ ረሳሕ ማይ ስለ ዝፈሪ፣ እዞም ኣብ ረሳሕ ማይ ናይ ሓንጎል ናይ ወያነ ዝፈረዩ ግድን ነኺሶም ዓሶ የትሕዙ እዮም። እቲ ገለ ብመድሃኒት ኮሎሮኪን ጌርካ ቀልጢፍካ ክትትክኦ ትኽእል ኢኻ። ገለ ኸዓ ኣብ ሕማም ወይቦ ድሕር ኣድሂቡ ኸዓ ጸላም ከብዲ ትንከፍ፣ እሱ ተነኺሱ ንሰብ ከዓ መሊሱ የመሓላልፍ። እዚኦም ንኻልእ ግደፍዎም። ብፍላይ ንትሕቲ ዕድመ እየ ዝብሎ። እዚኦም ግደፍዎም። እዚኦም ኣብታ ሃገር ኣቢሶም ዝመፁ፣ ኣብታ ሃገር ክምለሱ ዘይክእሉ፣ ነፍሲ ወከፍ ሰብ ከዓ ኩሉ ግዜ ክፈልጦ ዘለዎ መታዕልልትን መላኽምትን ሆሞ ባህልትን ክትኮንዎም እምበር፣ ነፍሲ ወከፍ ኤርትራዊ ብፍቕሪ ሃገሩን ስድርኡን ዘይናፍቕ ሰብ የብልናን። ተቃዋሚ ደጋፊ ዝበሃል እውን ኣብ ኤርትራ የብልናን። ኣብዚ ግን እንታይ ይብሉኻ? ወዲ ዓዲ ክስተ ኢኻ ኢሎም ንዓኻ ፈሊኻ፣ ጓል ዓዲ ክስተ ኢኺ ንዓኺ ኢሎም ፈሊኺ። ሰብኣይ ካብ ሰበይቲ ምፍታሕ ስርሐ ኢሎም ተታሒዞም ኣለዉ። ንሓደ ቀሺ ንስኻ እውን ከምዚ ኢኻ ኢልካ ናይ ተቃዋሚ ናይ ደጋፊ ኢልካ ቤተ ክርስቲያን ኣብ ክልተ፣ መሳጊዳት እውን ከምኡ ምስ ክልተ ሰለስተ ምናልባት ክህሉ ክእል እዩ። ኣብቲ ጥብቕ ኢለ ኣይኣቱን እየ፣ ኣብቲ ናይ ቁርዓናት ስለ ዘይፈልጥ። ብሓፈሹ እዚኦም እንታወት እዮም ክንፈልጦም ዘለና? እዚኦም ኣናፊለስ ሞስኪቶ። ኣበየን ፈርየን ኣናፊለስ ሞስኪቶ? ኣብ ዕቋር ማይ ረሳሓት ፈሪ ኣናፊለስ ሞስኪቶ። ኣናፊለስ ሞስኪቶ ንመን እያ ትነክስ? ንላምስያ ዘይብሉ። ላምስያ ዘይብሉ ኸ ሃገራዊ ንቕሓት ዘይብሉ። ሃገራዊ ፍቕሪ ዘይብሉ ዘይኮነስ ሃገራዊ ንቕሓት ዘይብሉ። ሃገራዊ ንቕሓት ዘይብሉ ኸ ትሕቲ ዕድመ እዩ። ምኽንያቱ ንኹሉ ከተርክበሉ ኣይትኽእልን ኢኻ። ብተፈጥሮ ሓንጎል ብሓንሳእ ኣይምዕብልን እዩ። ቀስ እናበለ ምስ ዕድሜኻ እናወሰኸ ስለ ዝኸይድ፣ ንስኹም መጺኹም ዘለኹም ባሕርን ሰሃራን ሰጊርኩም ክትቃወሙ ኢሉ ዝመጸ ዕላማ የብልኩምን። እሳቶም እውን ንገዛእ ርእሶም ገለ ፋይናንስ ሰሪቓ፣ ገለ ሓርጭ ሰሪቓ ዝመጸት፣ ገለ እውን ጠቕላላ ንኤርትራ ዘይትፈልጣ፣ ገለ ንኤርትራ እውን ዘይትፈልጣ፣ ገለ ኸዓ ጠቕላላ መንነት ናይ ኤርትራ እውን ዘይብላ። ትግርኛ ስለ ዝዛረቡ ግን በተን ዶባት ናይ ዓዲ ዘለዋ ትግርኛ ትዛረበን ላህጃ፣ ሓደ ዓይነት ላህጃ ዝጥቀማ ተጠቒሞም፣ ኣነ እኮ ኤርትራዊ እየ፣ ወዲ ዓዲ ክስቶ እየ፣ ወይ በዓል ክስቶ ትፈልጦም ዶ፣ በዓል ክስቶ ትፈልጠን ዶ? ንስኻ ወዲ ዓድና ኢኻ ምሳና ኩን። እቲ ሓደ ኸ ወዲ ዓዲ ካልእ ኢኻ። እዚ ሕጂ ኩሉ ግዜ ክተቕልብሉ ኣለኩም። ነዚ ንኡስ ወለዶ ኣብ 21 ክፍለ ዘመን ዘሎ በሊሕ ወለዶ እዩ። ግን ምናልባት ንብልሕኻ ክትጥቀመሉ ኣለካ። ንብልሕኻ ክትጥቀመሉ ዝግባእካ ግን ንስኻ ኢኻ ዋንኡ። እታ ዓዲ ዘለኻዮ፣ እታ ትነብረላ ገዛ መፍትሕ ክልተ ኣድልየካ። ናብታ ገዛ ትነብረላ ሓንቲ መፍትሕ፣ እታ ትነብረላ ሃገር ከኣ ሓንቲ መፍትሕ። እታ መፍትሕ ናይታ ሃገር ቋንቋ እያ። እታ መፍትሕ ናይ ገዛኻ ከኣ መፍትሕ እዛ ንደልያ ዘለና። ላምስያ ናትካ ከኣ እንታይ እዩ? ፍሉጥ እዩ። ሃገራዊ ንቕሓት ክህልወካ ኣለዎ። ሃገራዊ ንቕሓት ተለካ ማንም ሰብ ክቐርበካ ኣይክእልን እዩ። ንዓኻ ሓንጎልካ ክምርዘካ ኣይክእልን እዩ። ጣንጡ ነኺሱ ንዓኻ ዓሶ ከትሕዘካ ኣይክእልን እዩ። እዚ ብዓዲ ዶ ብዓሌት ዶ ብጉሩፕ ዶ ገለ ዶ እዚኦም ኣብዚ ድመሽመሹ ገለ ካብ ገዝኦም ወፂኦም መውዓሊ ዝሰኣኑ ዓዲ ዓዲ ከዱ። ሰላም ሰላም ኩላኹም ደቂ ሓደ ልቢ፣ ሸር ግበርዎ ብምልእኹም። መታን ኣብቲ መስመር ንድሕሪ ሕጂ ክንጥቀመሉ ሸር ግበርዎ ብምልእኹም። ነፍሲ ወከፍ ሰብ ሸር ክገብሮ ኣለዎ። ምስ ሰናይ ሓበሬትኡ እናገበርኩም ሸር በልዎ። ጸሓፍሎ ኣብቲ እንታይ ዝበሃል ሄኖግ ልቦና በዚኣ ተተኪኣ ኣላ ንግዚኡ እቲኣ ስጋብ ናብ መስመራ ትምለስ ማለት እዩ። እዚኣ እውን ከም ቁጽሪ 2 ክንጥቀመላ ኢና። እቲ እውን ናይ ቴክኒክ ጉዳይ እዩ፣ ኣይትሻቕሉ። ሕጂ ኩሉ ግዜ እዚታት ስለ ዘሎ ትማሊ ኣብ መንጎ ስለ ዝተቋረጸት ንእዛ ናይ ትሕቲ ዕድመ እያ። ላምስያ ማለት ሃገራዊ ንቕሓት ማለት እዩ። ሃገራዊ ክብርታት ማለት እዩ። ሃገራዊ ክብርታት ኩሉ ግዜ ንዓኻ እዩ ድልክመካ። እንተፍቀርካዮ፣ እንተኽበርካዮ ንስኻ ትኸብር ትፍቀር። እንተ ሕሲርካዮ ኸኣ ንስኻ ትሓስር ትዓኑ። ምስኡ ኢኻ ትኸይድ። ብዘይ ሃገራዊ ንቕሓት ማንም ሰብ ክነብር ኣይክእልን እዩ። ብዛዕባ ሃገር ንቕሓት ከደብሉ ኸኣ ሃገር እንታይ ከም ትብጽሖ እንድሕር ዘይፈልጥ ኮይኑ ድሕሪ ኣቦኻን ኣዴኻን መን ኢኻ? መንነትካ እዩ። መንነት ዜግነት ናትካ እዩ። ዜግነት ናትካ ኸኣ ሃገራዊ ንቕሓት ክብ ክብል ኣለዎ። እዚአን ጣንጡ እንታይ ገብራ? ነዞም ሃገራዊ ንቕሓት ዘይብሎም ላምስያ ዘይተኸደና ስድራ ቤታት ከይዶም ንኽስ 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 ኣብሎን ዓሶ ትሕዝወን። ክላ እዚ መንግስቲ እዚ እኮ ከምዚ እዩ ይብል። ክላ እዚ እኮ ከምዚ እዩ። ክላ እዛ ሰበይቲ እዚኣ እኮ ከምዚ እያ። ክላ እዚ እኮ ከምዚ እዩ። ካብዚኦም ዶ ሰበይቲ ትወስድ ኢኻ? እዚኦም እኮ ከምዚ ገብሩኻ እዮም። እዚአን እኮ ከምዚ እየን። ብግሩፕ ከምዚ እኮ እየን ድብላና። እዚ ሓሶት እዩ፣ ሃልኪ። ኣብ ኤርትራ ከምኡ ዘይተባሃልካስ ኣብ ስደት መን እዩ ከምኡ ኢልካ? እዘን ኣብ ፋብሪካ ረሳሕ ማይ ዝዓበያ ጣንጡ፣ ዓበይቲ ጣንጡ ዝበልኩኹም ከም በዓል ናይ ዮናስ ማስቲካ፣ ከም በዓል ደሳለ በረኸት፣ ከም በዓል እዚ ኣናፊለስ መስኪቶ ኣብ ሽወደን ዘሎ መን ኢና ንብሎ ዮሴፍ ደገለመለ፣ እዚ ጠበቕ ዝበሃል ርእሲ ዘይብሉ ከዓ መን ኣሎ ሓደ፣ እቲ ድደንቆረ ኣብ ዓለም ከዓ እዚ፣ እቲ ድደንቆረ ኣብ ዓለም ዋላ እውን ተቃዋሚ ኣይኮነን፣ ደጋፊ እውን ኣይኮነን፣ ደንቆሮ። መን ይሂብዎ እታ መጽሓፍ ደንብባ ደሎ ኣይፈልጥን እየን። ምናልባት ኣብኡ ኸማን ብዙሓት ኣለኹም ምስሉም ንዓይ ትጽሕፉለይ፣ ትም ኢልካ ትሪኦ ገለ ትብሉ። እንታይ ይፈልጦ እዚ ብዛዕባ ኤርትራ፣ እንታይ ኣፍሊጥዎ እዩ ብዛዕባ ምስልምናን ክርስትናን ኣብ ሃገረ ኤርትራ ኹናት ክፈጥር? መን እዩ እዚ? ዩኒቨርሲቲ መቐለ ሂባቶ? እዎ፣ የንብቦ። ከይትሽገሩ ማለት እየ። ንሕና ኤርትራውያን ትሽዓተ ብሄር ምዃንና ንፈልጥ። ትሽዓቴና ኸኣ ኣብታ ሃገር ኣብ ሓደ ጉድጓድ ተቐቢርና፣ ኣብ ሓደ መኣዲ በሊዕና፣ ኣብ ሓደ መርዓ ኸኣ ተመርዒና ስለ ዝኾንና ድምብርጽ ክብለኩም የብሉን። ብዙሓት ኣብ ፕራይቨት ትጽሕፉለይ ኢኹም ከምኡ ኢልኩም። ኣናፊለስ መስኪቶ ኸኣ ከምቲ ዝበልኩኻ ትነክስ እያ እምበር ዓሶ ኣትሒዛ ክሎሮኪን ኣለዋ። ግን ክሎሮኪን ብኣጋ እንተዘይረኺብካ፣ ሃገራዊ ንቕሓት እንተዘይሕዲርካ፣ ኣብ ወይቦ ገጹ የድህበልካ። ጸላም ከብድኻ ተተተንኪፋ ኸኣ እስኻ እውን ነኺስካ ከተስምዕ ኢኻ ማለት እዩ። ኣይ ንዓኻ፣ ኣይ ንስድራኻ፣ ኩሉ ግዜ ፋሕፋሕ ኢልካ ትተርፍ። ስለዚ ቀዳማይ ክትገብርዎ ዝግብኣኩም ተምሃሩ። ትምህርቲ የለን፣ እወ፣ ቋንቋ ደይኮነ፣ ኣብታ ዓዲ ቋንቋ ተምሃር። ድሕሪኡ ሞያ ሓዝ። ንኤርትራ ክትከይድ ከለኻ ብውሕዱ ክልተ ሰለስተ፣ ዋላ ኣዕጋቢ ስራሕ ተዘይረኺብካ፣ ክልተ ሰለስተ ሞያ ሒዝካ እንድሕር ኣቲኻ፣ ለታይ ተለዓሊ ንዓድኻ ክትብል ከላ ኣይትጉህን ኢኻ። ሰብ ሃብቱ ኣብ ርእሱ እዩ። ኣብ ጁባ ኣይትእመኑ። ኣብ ጁባ ተሎ ኣይጽላእን እዩ። ኣብዚኣ እንድሕር ሃብቲ ሒዝካ ከይድካ ግን ኣብ ድኸድካዮ ዓዲ ትነብር ኢኻ። ንሳ ኸኣ ሞያ ክትሕዝ ኣለካ። ሞያ እንተዘይብልካ ኣብ ድኸድካዮ ከይድካ ንስኻ ኣይትኸውን ኢኻ ንነብስኻ ማለት እዩ። ስለዚ ሕጂ ሞያኹም ደልቡ። ናይ ፖለቲካ ዓለም ግደፍዎ። ናይ ምድጋፍ ምቋም ዝበሃል ግደፍዎ። የዕልሉ፣ ተጻወቱ፣ ንኣሽቱ ኢኹም። ተሓጎሱ፣ ሰሓቑ፣ ንኣሽቱ ኢኹም። ብፍቕሪ ሃገርን ብፍቕሪ ስድራን ከም ትጥቅዑ እፈልጥ እየ። ተወሳኺ ኸኣ ሃገራዊ ንቕሓት ደርዕሉ። ሳውት ደከሎ ግዛይ፣ ሓማሴን፣ ሰራየ፣ ሰንሒት እዚ ግደፍዎ። እዞም ኣብዚ ድመሽመሹ ገና፣ ሓንቲ ህይወቶም ክመርሑ ዘይክእሉ ገዛ ገዛ ከይዶም ድሰብኩኹም ዘለዉ እዚኦም ገለ ብወያነ እዚኣ ትኽፈል እያ ብር ትበሃል ኣላ። ገለ ኸኣ ኣብኡ መሽሚሻ ዘይኮነት ከምኡ ኢላ ዝመጸት መንነት ናይ ኤርትራዊ ሒዛ ኤርትራዊ ተመሲላ ትዛረብ እያ። ስለዚ ካብዚ ሕማም እዚ ክትወፁ እንድሕር ኮንኩም ብኣጋ ላምሲ ሃገራዊ ንቕሓት ክህልወኩም። ኣነ ኤርትራዊ እየ። ብዛዕባ ኤርትራ ሽግር እንተሎ ንማዕረ ንሓባር፣ ራህዋ ተሎ ብሓባር እዩ። ክስቶ ተኣሲሩ ቀዳመይቲ እዚኦም ጠቐምቲ ዝጥቀሙላ ክነግረኩም። ሓደ ሰብ ተሞይቱ ጅግና እዩ። ኩሉ ሻዕ ብልምዲ ከምኡ እዩ። ሓደ ተኸኽ ዘበለ ዓድን ስድራ ቤት እንታይ ኢለን በኽያ በዓል ኣደይ፣ "ኣንታ ጅግና ወደይ፣ ኣንቲ ጅግና ጓለይ ዶ፣ ኣንቲ ጅግና ጓለይ ዶ፣ ከምዚኣስ እምበር ኣይነበረን ጠባይ እያ ጥዕምቲ።" ሕሪራ እኮ እያ ዓዲ ሙሉእን ወይ ሕሪሩ እኮ እያ ዓዲ ሙሉእ ተኸኽ ኣቢሉ። ብባህሪ ሰብ ምስ መተ ከምኡ እዩ ኣብ ዓድና። ብባህሪ። እዚኦም ተቃወምቲ ኸ ልክዕ ከምዚ በዓል ኣደይ ክበኸላ ዝገብሮ፣ ኣታ ጅግና ጅግና በዓል ክስቶ ከሎ እስኻ ዶ ሓሊፍካ ንሃገር ክተድሕን መጺኻ ብኸምዚ ኸኣ ሞይትካ። በዓል ክስቶ ክሞቱልካ ነይርዎም እስኻ ክትህሉ ነይርካ። በዓል ክስቶ ክእሰር ነይርዎም እስኻ ግን ክትተርፍ ነይርካ። ቁዙማ እዩ እዚ። ንብዓት ሓርገጽ ይበሃል እዚ። ነፍሲ ወከፍ ኤርትራዊ ኣብ ኤርትራ ሽግር ኣጋጢምዎ እንተወፂኡ ሽግሩ ክፈትሕ ዳ እዩ ዘለዎ እምበር ሃገር ክግምጥል፣ ሃገር ክሰርሕ፣ ሃገር ክፍንጥሕ እዚ ዓቕሚ የብሉን። ነፍሲ ወከፍ ንሕና ኩላህና ለውጢ ደልዩ ሰብ መፂኡ። ለውጢ እንታይ እዩ? መነባብሮኻ ክትቅይር፣ ስድራ ቤትካ ክትኣሊ፣ ንስኻ ነብስኻ ክትከውን። መዓት ጾር ካ እዩ ዘለኩም፣ ብፍላይ እዞም ንኣሽቱ። ሕራይ እቲ ደዓበየ መሽሙሽ እዩ ጓሓፍ፣ ዋላ ብሬሱ ይኺድ። እቲ ደዓበየ መሽሙሽ እዩ። ክወፅእ እየ ተኢሉ ካብቲ ኣናፊለስ መስኪቶ ተነኺሱ ደሎ ብቐጥታ ክሎሮኪን ክረኽበሉ ኣለዎ። ክሎሮኪን ተረኺቡሉ ንነብሱ ከማን ክኸውን ካልእ ስትረፍ። እምበር ኤርትራ ብባላ ትድገፍ ሃገር ኣይኮነት። እምበር ኤርትራ ደፊእኻ ትወድቕ ሃገር ኣይኮነት። ኤርትራ ናይ ኤርትራውያን እያ። ኣብ መንጎና ከዓ ከምቲ ድብለኩም ኩሉ ግዜ እዞም ተጻባእቲ ዝበሃሉ ብቋንቋና ዝዛረቡ ደቂ ዓባን እዞም ማለሌት ማለት ማሕበር ለማኖ ትግራይ ማለት እዩ። ሕጂ እዚኦምን ኣብኡ ተማሂሮም ብኦም ዝኽፈሉን እዮም ነዚ መንእሰይ ናፋሕፋሕ ደብልዎ። ስለዚ ካብዚኦም ክትጥንቀቁ ኣለኩም፣ ክትበልሑ ኣለኩም። መጀመርያ ነብስኹም ትኾኑ፣ እንታይ ገደስኩም ምስ ኣሕዋትኩም ትባእሱ? ንስኻ ሓማሴና ጓል ሰራየ ሒዝካ ወዲ ሰራየ ጓል ኮለግዛ ሒዙ እንታይ ደባእስ ኣለኩም ኣብዚ? ሓብትኻ እያ። ጥራይ ንስኻ ዘርእኻ ከይተጥፍእ ኣብ ካልእ ዓሌት ኣይትጥፋእ። ኣዋልድ ከዓ ልክዕ ኣሕዋትኩን እየን፣ ኣብ ካልእ ጥራይ ኣይትኺዳ። እዚኦም ድብልዎ ድመሽመሾ ሓንጎሎም እስኺ ጓል ዓዲ ክስቶ እንታይ ከም ዝትሕዝዮ ስጋዕ ከምኡ እታት ፈተነታት ኣብ ሓዳር የፋትሑ። እስ ዓለም ስትረፍ እሞ እዞም ንኣሽቱ ኣቕሽሽቲ እዮም ዘፋትሑ እኮ እዚኦም። እሱ ይስርሖም፣ ኣቕሽሽቲ ይፋትሑ። ወዲ ዓዲ ክስቶ እዩ፣ ጓል ዓዲ ክስቶ ኢሎም ሓዊ እትብሉ ነቲ ቀሺ። ምስ ሰበይቱ ይፋታሕ። ቀሺ ነውሪ እዩ፣ ኣብ ዓድና ይፋታሕ እዩ ቀሺ። ካልኣይ ግዜ ክምርዖ ስለ ዘይፍቀዶ፣ ተተመሪዑ እውን ነቲ ቀሽነቱ ሰብሮ ስለ ዝኾነ። እዚኦም ግን እሱ ይስርሖም። ኣውራጃ ኣኼባ፣ ኣውራጃ ማሕበር፣ እዚ እውን ሓሶት እዩ። ናይ ውልቀ ረብሓ እዩ ዝኸመን፣ ክትኣምኑ ኣለኩም ንኣሽቱ ቆልዑ። ኣውራጃ ማሕበር ቢዝነስ ዝበሃል እዚ። እዚ ቢዝነስ እዚ እንታይ ይበሃል መስለኩም? ሓደ መፅሓፍ ሕሞ ከሪአኩም። መዓት መፅሓፍቲ ስለ ዘሎ ኣብዚ ከሪአኩም እየ ብገለ። እዚ ትሪኦ ኣለኹም፣ እዚ ገበር እዚ፣ እዚኣ ናይ ጓል እያ፣ ጓል ጥራሕ ስእሊ ትሪኡ ኣለኹም ኣብዚ ገበር እዚ። ኣብዚ ውሽጢ ምስ ኣተና ግን ካሊእ እዩ። ካሊእ እዩ። ኩሉ ግዜ እዚ ስውር ፖለቲካ እንታይ ይገብር? ናይ ኣውራጃ ንሕና እኮ እንተ ሞይትና መርዓ እንተ ጌርና፣ ኣውራጃ ሙሉእ መርዓ ገይሮምሲ ኣብ ዓዲ ሙሉእ ሓንቲ ፓሎ ሰቢራቶም ክዕሪ ይክእሉን እዮም። ሓደ ወዲ ሰራየ እንተለኻ ኣብ ጋሽ ባርካ ንዓኻ ደልዩ ድረኽበካ ኣብዚ የለን። ኣብዚ ግን ገንዘብ ተዋፅእ። እንተ ሞትካ መስደዲ። ኤርትራዊ ዋላ ኣስላማይ ይኹን ክርስትያናይ፣ ወዲ እኮሎ ግዛይ እውን ዋላ ወዲ ሓማሴን እንድሕር ሓውኻ ኮይኑ ብኽብሪ ኢኻ ተፋንዎ። ክውለድ ብኽብሪ፣ ክፋኖ ብኽብሪ ኤርትራዊ። ሕጂ እዚኦም ከምዚ እንዳገበሩ ከየሽክዕኹም። ኮሎ ግዘታይ፣ ሓማሴነታይ፣ ሰራየታይ፣ እዚኦም መን እዮም ዝሕልኩምኒ? እዞም ስውር ዘለዎም። ብገበር ካሊእ እዮም ዝሽፍኑ፣ ካሊእ እዮም ዝሪኢኹም። ንሕና እኮ ደይ ደቂ ዓዲ ኢና፣ ናይ ደቂ ዓዲ ኢሎም ነቲ ገበር ካልእ ኣሪኢኹም። ኣብቲ ውሽጢ ምስ ኣተኻ ኸን ካልእ ውዲት ኣለዎ። ኣብታ ሃገር ክምለሱ ዘይክእሉ፣ ንብረት ናይቲ መንግስትን ናይ ህዝብን ሰሪቖም ዝመፁ፣ እዚ ሕጂ ቢዝነስ ይበሃል። ኣብዚ ውሽጢ እዚ ሕጂ ባንክታቶም ከምኡ ገይሮም መልኡ። ካብ መን ረኸቡ? ካብ ዓሻሹ ከምዚ ኸማይ። ንዓይ ካልእ ኢሎም ረድኡን እቲ ከበር ኣብቲ ውሽጢ ምስ ኣተኻ ግን ንረብሖኦም ጥራይ ይኸውን ማለት እዩ። ስለዚ ሕጂ ዋላ ዓበይቲ ኸማን ኣብዚ ንጸድፍ ኣለና፣ ምሽ ዶ ንኣሹ ንዓኹም ኣብ ከምዚ ንስኻ ኸማን ክትጥንቀቁ ኣለኩም። ሕስብ ኣብልዎ። ካብ ሊብያ፣ ሱዳን፣ ኢትዮጵያ በልዎ ኩሉ ድሓን መበገሲኹም ምሳኹም ዓርክኹም መጽእ። ኤርትራዊ እዩ፣ ቋንቋኹም ሓደ፣ ግን ኣብዚ ዓዲ ምስ መጻኹም ዓድኹም ትፋለጡ። ኣነ ዳ ወዲ ዓዲ ክስቶ እንደ ተባሂሉ ንሓደ ነቲ ሓደ ወስዶ፣ እቲ ሓደ ነቲ ሓደ ወስዶ። እዚ ኩሉ ፍቅርኩም ነበረ ፋሕ ብል። ካብ ኢትዮጵያ ተሰኪምካያ ዝመጽኻ ጓንሰይቲ ዓርክኻ ኣብዚ ምስ መጸት ሕድጉኻ። እንተቐሪብካ ክንሓርደኪ ኢና፣ እንተቐሪብካ ክንቀትለካ ኢና ብልዎ። መን እዮም እዚኦም? እዞም ኣናፊለስ ሞስኪቶ ዝበሃሉ እዮም። ኣናፊለስ ሞስኪቶ ኣብ ምንታይ እዩ ድፈሪ? ኣብ ረሳሕ ማይ፣ ዕቋር ማይ ረሳሕ። ኣብ ዓድና እንድሕር ሪኢኹሞ ኣብ ግዜ ክረምቲ ዕቋር ተሎ ቀልጢፉ እቲ ህዝቢ ድደፍኖ። ኣብኡ ከይፋረያ ተንጣንጡ። ተንጣንጡ ከይፋረያ። ልክዕ እዚ ኣናፊለስ ሞስኪቶ ኣበይ? ኣብ ደብረ ዘይቲ እዩ መበቆሉ። ናይ ዓድዋ ርእሲ ሒዙ ዝተበገሰ ትግራይ ማን ትግራይ፣ ትግራይ ሓንቲ ዓይነት ኣይኮኑን። ደቂ ዓድዋ ካልእ ኣለዎም ተመክሮ፣ ካልእ ኣለዎም ደቂ ዓድዋ ኣብቲ ውሽጢ ትግራይ። ደቂ ዓድዋ ካሊእ መነባብሮኦም፣ ደቂ ሽረ ካሊእ መነባብሮኦም፣ ኪድ ወለዶ ካብኡ ገለ ተወሪድኩም ካሊእ መነባብሮ። 80 ካብ 100 ጎማ ገይሩ ዝኸይድ ዘሎ ህዝቢ እየ ትግራይ። ኣይምሰልኩም ሕጂ ከምዚ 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 ብልኹም። እሳቶም ደፍረይዎም ግን እንታይ ይብሉ? ንሩስዮም ብኣምሓራን ብኦሮሞን ብወላይታን ፋሕፋሕ ኢሎም ንህዝቢ ኤርትራ ብኸላሽን እንተዘይስዒሮሞ እንታይ ይገብሩ? በዚኦም ኣናፊለስ ሞስኪቶ ኤርትራውያን ሰብ ረብሓ፣ ኤርትራውያን ከምዚ ተሸቀጥቲ ወይ ተቐሸሽቲ፣ ዓደይ ዓድኻ በሃልቲ፣ ናይ መንነት ቅልውላው ዘለዎም ወይ በቦኡ ወይ በዲኡ። ኣብ ምርጫኻ እዩ እኮ። በቦ በደ ክትውለድ ትኽእል ኢኻ። ምርጫኻ ክትነብር ትኽእል ኢኻ። ብፍቕሪ ኸዓ ምስ ክልቲኡ ክትነብር ትኽእል ኢኻ። ኣብ ስራሕኻ እንዳኸድካ፣ ኣነ እኮ በደይ ይውለድ እየ፣ ኣነ እኮ በቦይ ይውለድ እየ፣ ኣነ እኮ ብሓትነይ ይውለድ እየ፣ ከምኡ እንዳልካ ክትነብር ትኽእል ኢኻ እኮ። ኣብ ፖለቲካ ዓለም ግን ዝእቱ የብልካን። እዚኦም ግን ዕሱባት ስለ ዝኾኑ ካብዚኦም ክንጥቀቑ ኣለኩም። ኩሉ ሻዕ ሃገራዊ ንቕሓት እንተሎ ንሕና ኤርትራውያን ኢና። ኤርትራውያን ብሰላም ንነብር፣ ብፍቕሪ ንነብር፣ ሓወይ ሓብተይ ንበሃል፣ ኣደይ ኣቦይ ንብል፣ ሃገረይ ንብል፣ ህዝበይ ንብል። መሬተይ እንድሕር ክትብል ኮንካ ኩሉ ግዜ ሃገር መጀመርያ ክትፈልጥዎ ዘለኩም ሃገር ምስ ኣደ እያ ትወዳደር። ኣደን ሃገርን ማዕረ እየን። ኣደን ሃገርን ማዕረ እየን። ኣዴኻ 9 ወርሒ ኣብ ማህፀና፣ 3 ዓመት ኣብ ዝባና፣ ገና ገና ስጋዕ ትመስል ከርተት ትብል። ንዓኻ ጠምያ ከላ፣ ጠምያ ከላ ንርእሲያ ዓሪቓ ከላ ንዓኻ እያ ትገብረልካ። ልክዕ ሃገር ከኣ ከምኡ እዩ። ካብ ከርሳ ተዓንጊልካ ኢኻ ትዓቢ። ብስማ ከኣ ትጽዋዕ፣ ብስማ ትኸብር፣ ብስማ ከኣ ልዕሊ ሰብ ትሓድር። ዋናኣ ግን ንስኻ ኢኻ። ተልምዓ ንስኻ፣ ትዕንዋ ንስኻ። ሓደ ሓደ ኣብነት ክበኩም እየ። ናይ በዓል ሶማል፣ ናይ በዓል ሊብያ፣ ናይ በዓል ዒራቕ፣ ናይ በዓል ሲርያ ክበኩም እየ። ሕጂ ኣብ ግዜ ቀዛፊ፣ ኣብዚ ናይ ሊብያ ክነግረኩም፣ ግዜ ቀዛፊ እዞም ሕጂ ብፍላይ ድመጻኹም፣ ሊብያዊ ናይ ልቺ ኣይከፍልኒ። ኣብ መላእ ዓለም ናይ ልቺ እንተዘይከፊልካ ትውጻእ ካብታ ገዛ፣ መጽያ ኢሎም መበትክዋ፣ ወይ ንዓ ካብቲ ገዛ ዘሎ ንብረት መጽዮም ወስድዎ። ሊብያዊ ገዛ ክራይ ኣይከፍልኒ። ብሓንቲ ርቡዕ፣ እዛ ርቡዕ ንፈልጣ 40 ባኒ ትገዝእ። መን እዩ ድድጉሞ? መንግስቲ። ሕጂ ኣሎ ዶ ኣብ ሊብያ? ነዳዲ ሓንቲ ጀሪካን ብሕርካም ትገዝእ። ሕጂ ኣሎ ዶ ኣብ ሊብያ? ንቐዛፊ ግን መን እዮም ዕንዮሞ? ደቂ ዓዲ እዮም ዕንዮሞ። እቶም ደቂ ዓዲ ከ እንታዎት እዮም? እቶም ስሱዓትን ገበትን ማለት እዮም እዚኦም። ሕጂ ኣብ ኣሜሪካ ተማሂርና፣ ኣብ ዓዲ እንግሊዝ ማስተር ኣቢልና፣ ብሳይነስ ፖለቲካ ተማሂርና፣ ስለዚ ለውጢ ክነምጻልካ ኢና፣ እዚ ዲክታተር እዩ፣ እዚ ኸኣ ከምዚ እዩ፣ ንሕና ግን ዲሞክራሲ ክነስፍነላ ኢና እታ ሃገር። 100 ዓመት ዝሃነጽዎ ኣቦታቶም ኣዕንዮም ባዕላቶም በቶም ደቂ ሃገር እዮም። እቲ ጽዋር ብናጻ እዮም ዝወሃብዎ፣ ምኽንያቱ ሕጂ ነቲ ደሎ ነዳዲ ስለ ዝጉሕጉሕኦ እተን ዓለም ስቕ ኢለን እየን። የፈርምኦም ጥራይ። ሕጂ ሊብያውያንን ቀደም ሊብያውያን ሓደ ኣለዉ? የለውን። ጽቡቕ ከለዉ ሕማቕ ኣለዉ ዝበልዎም ግን መን እዮም? እዞም ንብለኩም ዘሎ ኣናፊለስ ሞስኪቶ እዮም። ኣናፊለስ ሞስኪቶ ኣበይ ፈርዮም ናይዚኦም? ኣብ ኣሜሪካን ዓዲ እንግሊዝን ኣብ ፈረንሳን ኣብ ገለን ገለን ዝፈረዩ እዮም እዚኦም። ነቲ ህዝቢ ሓለይቲ ክመስሉ ንረብሖኦም። ንረብሖኦም ሃገር ዕንዮም፣ ንረብሖኦም ህዝቢ ፋሕፋሕ ኣቢሎም፣ ንረብሖኦም ሃገር ሸይጦም፣ እዚ ኩሉ ሃብቶም ይጓሓፍ ኣሎ። እዚ ኩሉ ሃብቶም ይወስዱ ኣለዋ። ኣብ ዘመነ ቀዛፊ ግን ማኪና ዘይብሉ ከማን ማኪና ወሃብ። ስለዚ ነዚ ክንፈልጦ ኣለና። ኣብ ዓድና ኸኣ ነዚ ክኣትዉ እዮም ዝደልዩ። መን እዮም እዞም በዓል ኣናፊለስ ሞስኪቶ? ካበይ ድመጹ እዮም? ካብዞም ጎረቤትና ብቋንቋና ዝዛረቡ። እዚኦም ሕጂ ኩሉ ሻዕ እንታይ እዮም ዝገብሩ? በቲ ሓደ፣ በቲ ሓደ፣ በቲ ሓደ ምሽ ምስ ዓርሱንኻ። ልክዕ መለስ፣ ናይ መለስ ክሰደልኩም ተደሊኹም ወይ ስምዕዎ ኣብቲ ዩቱብ ኣሎ። ጎረቤትና ሓሊፍላ ማለት ንሕና ደቂስና ማለት ዘበት ኢልዎም። ንሕና ደኺና ማለት እሳቶም ሃብቲሞም ማለት ዘበት። ወይ ተተሓሒዝና ካብቲ ዓንኬል ድኽነት ክንወጽእ ኢና፣ ወይ ተተሓሒዝና ኣብቲ ዓንኬል ድኽነት ክንጠፍእ ኢና። ሓደ መራሒ ሃገር ከምኡ ብል። እንታይ እዮም እዚኦም ሕጂ? ነዚኦም እኮ ኢኻ ትኣምኖም። በዚኦም ዝተለኣኹ ሰብ እኮ ኢኹም ሕጂ ኣብ ዓዲ ዓዲ ከይዶም ድጉስጉሱና ዘለዉ። ንህዝቦም ከማን ከም ሰብ ኣይቆጽርዎን እዮም። ንህዝቦም መራሕቲ ኢትዮጵያ ኩሉ ሻዕ ከም ሰብ ኣይቆጽርዎን እዮም ንህዝቦም። ከም ሃመማ እዮም ዝርእይዎ። ክልተ ኣብነት ከምጻልኩም ኣብዚ ዩቱብ ኣሎ። ሽኮር ከቢሩ ኢሎሞ ንመለስ። ህዝቢ እኮ እዮም ሓቲቶሞ። እወ ሽግር ናይ ቆጠባ ኮይንና ናይ ገለ ደይበሎም እንታይ ዳ? እወ ሓቅኹም ብርግጽ ሽኮር ከቢሩ። እቲ ገበሬ ሽኮር ጥዒሙ ዘይፈልጥ ሽኮር ምግዛእ ምጀመረ ኢልዎም። ንህዝብኻ ከምኡ ኢልካ ኣሽካዓላል ትጻወተሉ? ንህዝብኻ እዩ። ማዕረ ክንዲ መራሕቲ ወያነ ጉስሩጣት መራሕቲ ኢትዮጵያ ኩሎም ብሓጺሩ። ኢትዮጵያ ንሃገር ንዓኣ ድኸውን ወሊዳ ኣይትፈልጥን። ኢትዮጵያ ብጀካ ንጅቡኡ ንሃገር ዝመርሕ ወሊዳ ኣይትፈልጥን። እዚኦም እዮም እቶም መራሕቲ። እቲ ሓደ ናቶ ፓፓጋሎ ከ እንታይ ኢልዎም? ጣፍ ከቢሩ ኢልዎም። እወ፣ ሓቅኹም፣ ጣፍ ከቢሩ። እንታይ ደኣ? እቲ ጣፍ ምኽባርሲ እቲ ገበሬ፣ እቲ ካልእ ጣፍ በሊዑ ዘይፈልጥ ህዝቢ ጣፍ ምብላዕ ምጀመረ እዩ ከቢሩ ኢልዎም። ማዕረ ክንድዚ እዮም ንህዝቦም ኣሽካዕላል ዝፃወትሉ፣ ከም ሃመማ ማለት እዩ። ሽሽ ትብሎ ምሽ ንሃመማ? ግቡእ መልሲ እንድሕር ሓቲትካ ህዝብኻ ብግቡእ መልሲ ክትምልሰሉ የለን። ግን ንህዝቦም ኣሽካዕላል ዝፃወቱሲ ንኤርትራ ለውጢ ከምፅላ ኢልካ ትሓስብ? ንህዝቦም ኣየኽብሩን እዮም። ሰማይ ጠቀስ ፓላሶ ሰርሑ ኣብ ሓደ፣ ኣብ ህዝቦም ግን ገና ኣብ ማኛ ድድቅስ፣ ገና ኣብ ክዳን ረሳሕ ተኸዲኑ ድኸይድ። እዚ እዩ እኮ እቲ ስርዓት ወያነ ንብሎ ዘለና ሕጂ። እዚ መሽምሽ ደሎ ሓንጎል ንኻልኦት ደመሽምሽ ደሎ። እዚ ንህዝቡ ደየመሓደረሲ ንዓና ከመሓደረና ኢሉ እቲ ህዝቢ ግን ረብሓ እዩ። ዶላር ኣሎ፣ እሶም ብዶላር ምወሉ፣ ብዶላር ከዓ ንመን? ነዞም ኣናፊለስ መስኪቶ የፍርይዎ። ናይ መንነት ቅልውላው ደለዎም እሶም ጥራሕ ከዓ ከይመስለኩም፣ ኤርትራውያን ተባሂሎም ካብ ሽሞልባ ኣሜሪካ ዝኣተው፣ ካናዳ ዝኣተው፣ ኤውሮጳ ዝኣተው ኣሽሓት ኣዲኦም ትቑፀሮ። ኣብዚ እውን ምሳና ኣለዉ። ብስምና ወረቐት ወስዱ። እወ ርግፅ ውሰዱ። ኣነ ኣብዚ ኣይቃወምኒ። ብስምና ወረቐት ውሰዱ። ብስምና ወረቐት ውሰዱ። ብሃገርና ግን ክዛረቡ ኣይፍቀዶምን። ብስምና ወረቐት ውሰዱ፣ ድሓንስ ክውሰዱ። ንሕና ካብ ባንክና ኣይኮነን፣ ካብ ባንኮም ሃብዎም። ግን እዚኦም እንታይ ገብሩ? ኣብዚ ኣትዮም ኤርትራ ከም ዘላ ቋንቋ ኣምሓርኛ ትግርኛ ዘይትዛረብስ ብኣምሓርኛ ንኤርትራ ትፀርፍ ትረኽባ። ገና ኤርትራዊት እኳ ወረቐት ወሲዳ ደላ። ስለዚ ኩሉ ግዜ ንሕና እቶም ንኣሽቱ ወለዶ እንታይ እያ ድብለኩም? እቶም ንኣሽቱ ወለዶ ብፍላይ እዞም ንኣሽቱ እዚኦም እዮም እቶም ከምዚ ድብሉ ዘለዉ። ድሌታቶም ከዓ እዚ እዩ። ንስኹም ሕጂ ካብዚ ክትጥቀቁ ኣለኩም። ንስኹም ክትገብርዎ ዝግባእኩም ብዙሕ ነገር ኣሎ። መጀመርያ ህይወትኩም፣ ቋንቋ ተምሃሩ፣ ድሕሪኡ ሞያ ጥርዩ፣ ድሕሪኡ ስድራ፣ ድሕሪኡ ዕዳ ክፈሉ፣ ድሕሪኡ ሃገር ክትምለስ ተኾንካ ናብራ ክትገብር ኢኻ፣ ሓዳር ክትገብር ኢኻ፣ ቆልዓ ክትወልድ ኢኻ። እዚ ሕጂ ኣብ ፖለቲካ ዓለም ነዞም ድመሽመሹ ደድሕሪኦም መዋዕልቶም ኣይትኹኑ። መዋዕልቶም ኣይትቕረብዎም። ካብዚኦም ለውጢ ኣይትረኽቡን ኢኹም። ካብዚኦም ህይወት ኣይትረኽቡን ኢኹም። ዋላ ደገፍትኹም ተቃወምቲ ጥራይ ንስኹም ፍቕሪ ግበሩ። ኩላኹም እቶም ቆልዑት ንኣሽቱ ዘለኹም፣ ካምቢ ኣለኹም፣ ካብ ካምቢ ድወፃኹም ኣለኹም፣ ኣሕዋት ኢኹም። ደባእስ የብልኩም፣ ደተሃራርም የብልኩም፣ ደፃርፍ የብልኩም። መን እዩ ከምኡ ትገብር ዘሎ? እዞም ድመሽመሹ ሓንጎሎም እዮም። ስለዚ ኩሉ ግዜ ተጠንቀቁ እየ ድብለኩም ኣነ። ተጠንቀቁ። ፍቕሪ ሃገር ማንም ሰብ ክትንክፎ የብሉን። ጸላኢ ከምዚ ኢልካ እንድሕር ተደሪዕኻ ክሰብረካ ኣይክእልን እዩ። ከምዚ ኢልካ ፋሕ ተልካ ግን በብሓደ ከምዚ ገይሩ ሰብረካ። ከምኡ እዮም ካ እዚኦም ዝጥቀሙ ዘለዉ። ሕጂ ሓለይቲ ሃገር ከይመስለኩም፣ ኣፍቀርቲ ሃገር ከይመስለኩም፣ ዋላ ደገፍቲ ኢና ኢሎም ቀይናን ሓሳብ ተሂቦምኹም ኣይትቀበልዎም። ኣብታ ሃገር ዝዓበኻሉ ተዓባብያ ኣለካ። ተቃዋሚ ኢሉ ቀይናን ሓሳብ ተሊካ ኣይትቀበሎም። ንሕና ኤርትራውያን ኢና፣ ብፍቕሪ ንነብረላ ሃገር ኣላትና፣ ብፍቕሪ ሃገር ንነብረላ ነይራ። እዎ መፂና ናይ ስደት ጉዳይ። ስደት ናይ ፖለቲካ ኣይኮነን። በዓል ግሪክ ኣሎ ረኣይዎን ናበይ ስደድ ኣለዋ። በዓል ፍራንስ ናበይ ይኸዳ ኣለዋ። በዓል ጣልያን ናበይ ይኸዳ ኣለዋ። ረኣይዎን። በዓል ፖላንድ ናበይ ይኸዳ ኣለዋ። ናጽነት እኮ ኣሎ ናብታ ሃገር፣ ግን ስራሕ ኣልቦ የለን። ምሽ ከምዚ ኣሽካዓላል ናይ በዓል መለስ፣ ጣፍ ከቢርና ሰብ ድበልዕ ምስ በዝሐ፣ ሽኮር ከቢርና ሽኮር ዝሰቲ ናይ ፋይናንስ ጉዳይ እዩ ሓንቲ ሃገር። ንሕና ግዳይ ደቂ 7 ዓመት ኢና እኮ። 25 ዓመት ይብሉና እምበር 7 ዓመት ጥራይ ኢና እኮ ንሕና ናጽነት ርኢና። ድሕሪኡ ምሸ ካልኣይ ኩናት ከዓ ተወሊዕና። ኣብ ምክልኻል ሃገር ዘለኻ ኩሉ ሻዕ ፋይናንሻል ይውሕዶ። ፋይናንሻል ኣሎ ኸዓ ከምዚታት። ሕጂ ኣብታ ሃገር ጉድለት የለን ኣይንብልን ኢና፣ ግን መን እዩ ድዕርዮ? ንሕና ንኣሹ ኢና ንዕርዮ። ስለዚ ተተማሂርኩም ደጓትር ኮንኩም ትኸዱ፣ ተተማሂርኩም ኢንጂነር ኮንኩም ትኸዱ፣ ተተማሂርኩም ኩሉ ነገር ሒዝኩም ትኸዱ ናብታ ሃገር። ስለዚ ሰብ ኣብ ዓዱ ከም ዘይነብር ክትፈልጡ ኣለኩም። ምስ ወዲ ዓድኻ ኸዓ ክትፋቐር ኣለካ እምበር ንዓ ወዲ ዓድኻ ኣሕሊፍካ ኣይትሕመዮ፣ ኣይትበኣሶ፣ ኣይትተሃራረሙ። ኣብ ዓለም ተራእዩ ዘይፈልጥ ኤርትራዊ ንኤርትራዊ ክሃርሞ። ስለዚ እዚ ይመስል ትማሊ መዛዘሚ ስለ ዘይገበርኩምሉ ኣጆኹም ግን ንፍዑ፣ ንፉዓት ኢኹም። ኣብ መንጎ መንጎ ጉድለት ኣሎ፣ ብሰንኪ እቶም ንብሎም ዘለና ግን ብሰንኪ እዞም ቫይረስ ዝኣተዎም ስለ ዝኾነ ኣብ ከምዚ ክትጥንቀቁ ይግባኣኩም። ኣነ ኸዓ ብኸምኡ ለወባይ ከመሓላልፈኩም ደስ ይብለኒ። ስለዚ ጸኒልኩም ዝሰማዕኹምኒ ናይ ትማሊ መቐጸልታይ ኣዝየ የመስግነኩም። ስለዚ፣ መደብ ደቂ ሓደ ልቢ ኣብቲ ናይ ዓበይቲ ፕሮግራም ክንሰግር ሄኖክ ልቦና ንግዚኡ ብምኽንያት ናይ ቴክኒክ ደው ኢላ ኣላ። በዚኣ ኸዓ ክንቅጽል ኢና። ሸር ግበርዎ ኩልኹም፣ ሸር ግበርዎ ብምሉእኹም። ዋላ ክትጽሕፍዎ ከለኹም ሸር ግበርዎ እንዳልኩም ነቶም ኣዕሩኽትኩም እውን ሸር በልዎ፣ ምኽንያቱ በዚኣ ክንጥቀም ኢና። ሄኖክ ልቦና ንግዚኡ ምኽንያት ቴክኒክ ጠጠው ኢላ ስለ ዘላ ስጋ ብሳ ተኽፈት በዚ ጌርና ክንከይድ ኢና ማለት እዩ። ሕጂ፣ ከምቲ ልሙድ ንሕና ንሕና ኢና ንብል ኩሉ ግዜ። ንሕና መን? ንሕና ኤርትራውያን ኢና። ንሕና ኤርትራውያን ኢኹም ትብሉና ብሉ። መን እዮም እቶም ከምኡ ዝብሉ? እዞም ንዓኣ ዝጸልእዋ። ብሓድነትና ኢና ንልለ፣ ብፍቕርና ኢና ንልለ፣ ብጅግንነትና ኢና ንልለ። ካብ ሃገር ስለ ዝወጻኻ ጅግና፣ እቲ ጅግንነት ጠፊኡ ማለት ኣይኮነን፣ እቲ ፍቕሪ ጠፊኡ ማለት ኣይኮነን፣ እቲ ሓድነት ጠፊኡ ማለት ኣይኮነን። ኣብ ሃገር ኣለኻ፣ ካብ ሃገር ወጺኻ እውን ንሕና ብጥርኑፍ ኢና ንፍለጥ። ኮሚኒቲ ኣለና፣ ኮሚኒቲ ክንገብር ኣለና። ኣሕዋት ኢና፣ ብሕውነት ከኣ ክንከይድ ኣለና። እዚ ዓደይ ወዲ ዓድኻ ዝበሃል ብፍላይ ኣወግዱ። ኣእምርኡ ዝመሽመሸ ሰብ እዩ ከምኡ ድብል። ዓደይ ዶ፣ ዓድኻ ዶ፣ ዞባይ ዶ፣ ዞባኻ ዶ፣ ሃይማኖተይ ዶ፣ ሃይማኖት፣ ብሃይማኖትሲ ኣበይ ኣብ ኤርትራ እስኪ ኣብ ደስ ዝበለካ ሬስቶራንት ኣቲኻ ትበልዕ ኣበየናይ ዓለም እዩ? ኣብዚ ምስ መጻኻ ካልእ ህይወት ክትከውን ትኽእል ኢኻ። ጌጋ እዩ ግን። ኣብ ከምኡ ግን የብልናን። ዋላ ስቲል ኣነ ኣብዚ ስደት ኣይረኣኹን። ኣነ ኣየጋጠመንን፣ ምናልባት ክህሉ ይኽእል። ብሃይማኖት ክሳብ ሕጂ ኣነ ድበኣስ ርእየ ኣይፈልጥን እየ ኣነ። ስቲል ኣብዚ ዓዲ። ነዚ ከማን መኪትናዮ። ሃይማኖት እኮ ኣይደባእሶም። ገሊኦም ሓንቲ ዓይነት ሃይማኖት ከሎም ሸዓ ዶ ሱና ተባሂሎም ክቃተሉ ትርእይዎም ኣለኹም። ንሕና ግዳይ ክርስትና ምስልምና ተባሂሉ። ንሕና ንኣምን እንታይ? ሓደ ኣምላኽ፣ ሓደ ኣላህ። ኣላህ ኣስላማይ ድዩ ክርስትያን ድዩ? ኣላህ ንኩሉ ዓለም ዝፈጠረ እዩ። ብፍቕሪ ብሰላም ንበርዋ ኸኣ ኢሉ ንመሬት ይፋንየና። ብፍቕርን ሰላምን። ንስኻ ከምዚ ክውን፣ ንስኻ ከምዚ ኩን ኣይበለን። ስለዚ ንሕና ደቂ እግዚኣብሄር ክንከውን እንድሕር ኮይና ከማን ፍቕርን ሰላምን ክነስፍን ኣለና። ፍቕርን ሰላምን እንተሎ ዓወት ከተመዝግብ ትኽእል ኢኻ። ዓወት ክመጽእ እንድሕር ኮይኑ ኸኣ ኣብ ዕላማ ምጽናዕ ከድልየካ እዩ። ዕላምኡ ዝጸንዕ ሰብ ኩሉ ሻዕ ዕዉት እዩ። ዕዉታት፣ ዘይዕዉታት፣ ላንጋ ላንጋ ተባሂልና ኣብ ሰለስተ ንምቀል። እቶም ዕዉታት እንታወት እዮም? እቶም ዘይዕዉታት እንታወት እዮም? እቶም ላንጋ ላንጋ ኸ እንታወት እዮም? እቶም ላንጋ ላንጋ ኣይሰርሑ፣ ኣየስርሑ። እቶም ዘይዕዉታት ከኣ ስራሕ ኣቢሎም፣ ጅምር ኣቢሎም ኣብ መንጎ ደቋርጹ። እቶም ዕዉታት ከ ስኒ ነኺሶም ትምህርቲ፣ ስኒ ነኺሶም ስራሕ፣ ስኒ ነኺሶም ኣብ ዕላምኦም እንድሕር ጸኒዖም ዓወት የመዝግቡ። እዚኦም እዮም እቶም ዕዉታት። ዓወት ማለት ቃል ብቓል እንታይ እዩ? ናይ ድምር ናይ ከርተት ዝበልካዮ ስራሕ ይኹን ትምህርቲ ይኹን ዋላ ናይ ሃልኪ ናብራኻ ነዚ ኣብቲ መዓልኡ ምስ ኣብጻሕካዮ ዓወት ትብሎ። ከይረሃጽካ፣ ከይደኸምካ፣ ከይተቓለስካ እንድሕር መጺኡ ዓወት ኣርተፊሻል እዩ። ዓወት ከማን ኣይኮነን። ጨጋጊንካ ከምዚ ንሪኦ ዘለና ብኣሜሪካ ዝተመወለ ወይ ብኤውሮጳ ዝተመወለ ፕረዚደንት ገብርዎ፣ ሳንዱቕ ምርጫ ግብር ግብር ኣቢልካ ፕረዚደንት ጅግና፣ ፕረዚደንት ከምዚ። እዚ ዓወት ኣይኮነን፣ ፕረዚደንት ኸኣ ኣይኮነን። ክርህጸሉ ኣለዎ እቲ ፕረዚደንት እውን። ተቓሊሱ ደምጾ ክኸውን ኣለዎ። ሓላይ ህዝቢ ክኸውን እንድሕር ኮይኑ ኸኣ ሽግር ናይ ዓዱ ኸኣ ምስኡ ክቋማጣዕ፣ ተቋማጢዑ ድዓብዮ ክኸውን ኣለዎ። ካብ ሓደ ምጻእ ኣቢልካ ማይ ኣብ መሬት እንድሕር ኣውሪድካዮ፣ ካብ ሓደ ፕላኔት ናብ ሓደ ፕላኔት ማለት ብሓጺሩ። ካብ ኣሜሪካ ኮፍ ኣቢልካ ንኣፍሪቃ ፕረዚደንት ተገይረ፣ ዋ፣ ብኸመይ ክመርሓ ነዛ ሃገር እዚኣ? እዚኣ ከምዛ ናይ ሊብያ ንሪኣ ዘለና ማለት። ካብ ኣሜሪካን እንግሊዝን ከይዶም እዮም ነዚኦም ክመርሕዋ ኢሎም ከይዶም። ኣበይ ክመርሕዋ እዚኦም? ካብ ሰሃራ ኣብ ገነት ዝቐየሩ ንሳቶም ተሓኒቖምሲ፣ ካልእ ንሰሃራ፣ ንገነት መሸም ናብ ሰሃራ ቀይሮማ ሕጂ። ስለዚ ኣብ ከምዚ ሃገራዊ ንቕሓት ክህልወና ኣለዎ። ፍቕሪ፣ ፍቕሪ ብገንዘብ ዘይግዛእ ሃብቲ እዩ። ፍቕሪ ነጥሪ ነንሕድሕድና ኣሕዋትና። ካበይ መጺኻ ብዘይገድስ ኤርትራዊ እንዲኻ እውን መርሓባ። እዚ ከባቢየይ ንዓይ ትፈልጦ እንተለኹ መርሓባ እየ ድብል። ዌልካም። ደዓዲ ክስቶ ወዲ ዓዲ ክስቶ ዝበሃል የለን። ሓወይ ኢኻ፣ ብባህሪ ምሳይ ትኸይድ ተኾንካ ባህርና ንኸይድ። ድሕር ባህሪ ዘይኮንካ ንስኻ ከምዚ ትበል፣ ከምዚ ተባሂልና ኸኣ ክንከይድ ንኽእል። ኖርማል ግን ደባእስ የብልናን። ዝሰሓሕብ የብልናን። ነዚ ኸኣ ክንጭብጦ ኣለና፣ ኣብ ዓወት ክንበጽሕ ተኾይንና። ነዚ እንተጨቢጥካ ጸላኢ መጺኡ እቲ ሓደ፣ እቲ ሓደ፣ እቲ ሓደ። ሎሚ መጺኡ ዘሎ ግን ንሓደ ብሽም ትግርኛ ዝዛረብ ኢልካ ነታ ሃገር፣ ነቲ ወዲ ዓድኻ ትጸርፎ፣ ገለ መለ ፋሕ፣ ፋሕ፣ ፋሕ። ስለዚ ቴክ ኬር ካብዚ ክንጥንቀቕ ኣለና ኩሉ ግዜ። እዚ ከምዚ እዩ ዘሎ። እቲ ኩሉ ግዜ ኣብ መደባትና ተሳታፍነት እንተሎ፣ ሃገራዊ ንቕሓት ካብ ብዙሓት ተመክሮ ዘለዎም ሃገራውነት ከኣ መሊስና ንድልብ፣ ነድርዕ ኸኣ። ፍቕሪ ሃገር ካልእ እዩ። ሃገራዊ ንቕሓት ካልእ እዩ። ኩሉ ግዜ ግን እቲ ዝለዓለ ሃገር እንድሕር ሃገራዊ ንቕሓት ኣለካ እኹል። ሃገራዊ ንቕሓት ንኹሉ እዩ ዝጥርንፍ። እምበር ኣዲኡን ሃገሩን ዘይፍቅር የለን ኤርትራዊ። ኩሉ ብልቡ ሕሩር እዩ። ተቃዋሚ እየ፣ ደጋፊ እየ ዝበሃል መግደፎ ዝኽሉ። ብዓዱን ብሃገሩን ዘይጽለል ኤርትራዊ ብፍቕሪ የለን። ዋላ ደቂሱ ከሎ እሳ እያ ትረኣዮ። እናሰርሐ ዓዱ ትረኣዮ። ምኽንያቱ ኣብኣ ሓመድ ልሒሱ ዝዓበየ እዩ። ኣብ ገነት ኣደቅሶም ኣብዚ ዓዲ ኣይኣምነሉን እዩ ኤርትራዊ። ሓደ ክልተ ኣሎ ናብታ ሃገር ክምለስ ዘይደሊ፣ ደቂሱ ጥራሕ ክበልዕ ዝደሊ፣ መን ክኸደኒ በሎ እዚ ዓዲ እዚ ገለ ይብለካ። እምበር ኣብ ዓራት ደቂስካ፣ ኣብ እምኒ ደቂስካ ዓቢኻ እታ ናይ እምኒ ኢኻ ትዝክር። ነፍሲ ወከፍ ኤርትራዊ። ናይ ሓደ ክልተ ክትህሉ ትኽእሉ። ስለዚ ከምዚ ይመስል እቲ ናይ ሎሚ መደባትና። እዚ ሸር በልዎ፣ ንግዚኡ በዚኣ ኢና ክንጥቀም። እታ ሄኖክ ልቦና ስጋዕ ትኽፈት፣ ዋላ እሳ ምስ ተኸፍተት እውን እዚኣ ከም ካልኣይቲ፣ እሳ ከም ቀዳመይቲ ጌርና እውን ብክልቲኡ ክንከይድ ኢና። መደባትና ግን ኣይሰናኸልን ኢና፣ ኣጆኹም። መደባትና ኣይንሰናኸልን ኢናን፣ መደባትና ኣይነቋርጽን ኢናን። ኩሉ ግዜ ዓወት ስጋብ ትጭብጥ ክትቃለስ ኣለካ። ክትቃለስ ብምንታይ? ብረት ሒዝካ ኣይኮነን፣ ብሬን ሒዝካ ኣይኮነን። ኣብዚ ዘለናዮ ዘመን ሜድያ ስለ ዝኾነ፣ ንሜድያና ኸኣ ብግቡእ ክንዕቅቦ ኣለና፣ ብግቡእ ኸኣ ክንቃለሰሉ ኣለና። ነፍሲ ወከፍ ሰብ፣ ንምንታይ ኸኣ ኣብ ትግራይ ትዛረብ፣ ኣብ ዓድና ዘሎ ድየ ትዛረብ፣ ኣብ ገለ ዘሎ፣ እሱ እኮ እዩ ከፊእና ዘሎ። ነንሕድሕድና ንፋቐር ኣለና፣ ሕራይ። ኣብ መንጎና ዝኣትወና ዘሎ ግን እንታይ እዩ? ትግራዋይን ስነ ሓሳብ ትግራዋይን ዝወነነ እዩ ሸጊርና ዘሎ። እዚ ኸኣ ንግዜኡ እዩ። ነቲ ፍቕርና ንኸይልሕልሕ ተዘይኮይነ እምበር፣ ሃገረ ዘይመዓረየ ብዛዕባ ሃገር ክብትን ክዕሪ ዝኽእል ዓቕሚ የብሉን ናይ ጎረቤት። ዓዶም ዓዶም የጣጥሑ፣ ቅድም ህዝቦም የንቅሑ፣ ቅድም ነንሕድሕዲኦም ኣብኡ ብዓሌት፣ ብሃይማኖት፣ ብኣውራጃ ተመቓቒሎም ዘለዉ ንሱ ቅድም የዕርዎ። እዚ ከምዚታት እዩ። ህዝቢ ማዕረ ክንደይ ምዕባለ ኣለዎ ድዩ የብሉን ድዩ፣ እቲ ዓዶም ንሕና ንፈልጦ ዶ ዓዲዕና። እዚ ዝተወልደ ኣብ ኢትዮጵያ ኸኣ ኩሉ ሻዕ ከምኡ እዩ። ትግራዋይ ተነጊሱ ንትግራይ ጥራሕ እዩ ደፍቅር። ኣምሓራ ተነጊሱ ንኣምሓራ ጥራይ። ሰብ ኣይቆጽሮምን እዩ ንተጋሩ። ከምኡ እዩ እቲ ባህሪ ናቶም። ኣይፈልጥዎን እዮም ገና። ነዚ 100 ዓመት ኣይበጽሕዎን ንሳቶም። ኢትዮጵያ ትቅደም፣ ኢትዮጵያ ትቅደም ይብሉ። ኢትዮጵያ ትቅደም በየና ትቀድም? ህዝብኻ ጽቡቕ ጌርካ ዘይመራሕኻ፣ ነቲ ደሎ ሕማም፣ ዓሌት ገለ ዶ ናይ ዞባይ ዞባኻ ዶ ቀቢላይ ገና ንሳቶም እንታይ ገብሩ? ኣምሓራይ ተነጊሱ ንመሬት ትግራይ ይወርር፣ ንህዝቢ ትግራይ ይረግጽ። ትግራዋይ ተነጊሱ ኸ ንመሬት ኣምሓራን ኦሮሞን እዩ ዝወርር ቅድም። ሓንቲ ኣላ ክነግረኩም፣ ሓንቲ ጎቦ ኣላ፣ ዓባይ ጎቦ ኣብ ዓድ ናይ ኣምሓራ ድያ ኣብ ናይ ኦሮሞ። 9 ዓመት ምሉእስ ኣብ ትግራይ ከም ትግነብር ኢሉ ምሂሮምላ። 9 ዓመት ምሉእስ ኣብ ትግራይ ከም ትርከብ እዛ ጎቦ እዚኣ። 9 ዓመት ሕሰቡ። 9 ዓመት ክንደይ ሓንጎል ሰብ እዮም ኣልሚሶም። ኣብ ትግራይ እያ ትርከብ። ወይ እኮ ኣብ ትግራይ ኣይኮነትን እታ እምባ ጠቕላላ። እምባ ሴራሲ ኣብ ጋሽ ባርካ ኢልካ ትርከብ፣ ከምኡ እዩ። እምባ ሴራሲ ኣብ ዞባ ጋሽ ባርካ ትርከብ ኢሎም 9 ዓመት ነዚ ኩሉ ተምሃራይ ኣምሂሮም ከምኡ ገይሮም። ኣብ ትግራይ ከም ትርከብ። ማዕረ ክንድዚ እዮም ነቲ ህዝቢ ኣሽካዕላል ዝጻወትሉ። እቲ ህዝቢ ኸኣ ሓሻኪ ገና እዩ። ኣይበጽሖን ገና፣ ገና፣ ገና። ስለዚ ኩሉ ግዜ ኤርትራዊ ክውለድ ከሎ ከምዚ ናይ ጫቑት እዩ። ጫቑት ንመጀመርያ ወይ ካብ ማሽን ወይ ካብ ሕቕፎ ኣዲኡ ክወጽእ ከሎ ነታ ሓንቲ ግዜ ቅድም ዝረኣያ ንዓኣ ዋላ ኣብ 3000 ሓዊስካያ ስሕታን እዩ። በፋጣጥሩኻ ኤርትራዊ ጫቑት እዩ ልክዕ። ከምዚ ካልእ ኣህዛብ ኣይኮነን። ናይ ጎረቤትና ንፈልጥ ኢና፣ ነቲ ሓደ ናይ ሰሜን ንፈልጥ፣ ናይ ምዕራብ ንፈልጥ፣ ናይ ደቡብ ንፈልጥ፣ ኩሉ ርኢና ኢና። ግን ዓዶም ባርኸሎም፣ ዓዶም ከኣ ህዝቦም ከኣ ባርኸሎም፣ ንዓና ኣይግድሰናን እዩ። ኣብ ናትና ግን ፖለቲካ ከይእትዉ ኢድ ንከላኸሎም። ዓበይትና፣ ንኣሽቱና፣ ሃገራዊ ፍቕሪ ጥራሕ ኣኻል ኣይኮነን። ሃገራዊ ንቕሓት ክነድልብ ኣለና። ሃገር ሃገር እዩ። ሃገር ልዕሊ ኩሉ እዩ። ልዕሊ ማንም እዩ ክብረት ዘለካ። ዜግነት ተዘይብልካ ወረቐት ከማን ኣይትወሃብን ኣብ ዓለም። ዜግነትካ ግን ዓቅቦ ከይፈርስ። ሓብሕቦ፣ ኣኽብሮ ክትከብር ተደሊኻ። ከምዞም ዚንጋሮ ከይትኸውን ኣብ ድኸድካ ከድካ ዓዲ ደይብልካ ተጓሒፍካ። ስለዚ መጀመርያ ነዲኡ ዝጸርፍ ጽሩፍ እዩ። ነዴኻ ምስ ሓትነኻ ኮንካ ኣይትሓምያን ኢኻ። ፈትፊታ ስለ ዘብልዓትካ ሓትነይ ኣደይ እኮ ከምዚ ገይራትና ኣይትብላን ኢኻ። ኣዴኻ እያ ኣደኻ። ሃገርካ ማለት ኣደ ማትካ ሃገር እያ። ንሃገርካ ምስ ዝኾነ ኣብ ሃገር መሪርካ ወጺኻሲ፣ ኤርትራ እኮ ከምዚ፣ ኤርትራ እኮ ከምዚ ጻዕዳ ቆርበት ሒዝና ርኢና ኢልኩም ሓደ ትግርኛ ዛረብ ኢልና ነቲ ሓደ፣ ነቲ ሓደ፣ ከምኡ ኣይኮነን። ሃገር ልዕሊ ማንም ሰብ እዩ። ኣውጺእካ ዘሎ ዕላማ ኣውጺእካ ኣሎ። ግን ብስራሕ ሃብታም ኩን፣ ብትምህርቲ ሃብታም ኩን፣ ብተመክሮ ሃብታም ኩን፣ ብፍቕርኻ ሃብታም ኩን። ኩሉ ሰብ ዓዓዲ ኣለዎ፣ ኩሉ መጸውዒ ኣለዎ። እዚ ወዲ ዓዲ ክስቶ ከምዚ እዮም ድብሉኻ፣ ወዲ ዓዲ ክስቶ ከምዚ እዮም ድብሉኻ፣ እዚ ናይዞም ረሳሓት ጣንጡ ወዲ ጣንጡ እሞ ነዚ ኣብ ግቡእ ክንዕቅቦ ኣለና። ዓበይትና ንኣሽቱና እዚ ኣገዳስነት ኣለዎ። ኣብ ተራ ኣለዎ ኣብ ህይወትና። ተራ ኣለዎ። ሰብ ኩሉ ግዜ ብፍላይ ኣብ ንኡስ ወለዶ እናሓደርካ ስለ ትዓቢ ኣተሓሳስባኻ ምስ እዩ ትዓቢ። ሕማቕ ኣይትምልእዎ ሓንጎልኩም ኩሉ ግዜ። ኣብ ናይ ዓወት ደረጃ ክትበጽሑ ተኾንኩም ኩሉ ክትጽዕሩ ኣለኩም ኣብ ህይወትኩም። ቅድም ንህይወትካ ኢኻ። ብዛዕባ ሃገር ገለ መለ ሃገር ዶ ገለ ዶ ገለ የለን ሃገር እንታይ እሞ ኣበይ ሃገር? 17 18 ኮንካ ብዛዕባ ሃገር ክትዛረብ ቅድም ንስኻ ገና ኣዕበኻን ሓገዝ ኣድልየካ ንህይወትካ፣ ኣከዳድናኻ ትፈልጥ፣ ኣማሻሽጣኻ ትፈልጥ። ብዙሕ እኮ እዩ ዘድልያ ንህይወትካ። ኣጋዝ ጫማኻ። ሕጂ ሰለስተ ነገር ክነግረኩም እየ። መጀመርያ ወዲ ሰብ ሰብ ክበሃል እንድሕር ኮይኑ ሰለስተ ነገር ንህይወቱ ሓላፍነት ክህልዎ ኣለዎ። ዶክተር ክኸውን ኣለዎ ናይ ህይወቱ፣ ኢንጂነር ክኸውን ኣለዎ ናይ ህይወቱ፣ መምህር ከዓ ክኸውን ኣለዎ ናይ ህይወቱ። ነዘን ሰለስተ ነገር ነፍሲ ወከፍ ሰብ ናቱ መዓርግ ምዃኑ ክኣምነለን ኣለዎ። እዚ ናተይ ፍላስፋ ክትብልዎ ትኽእሉ ኢኹም፣ ግን ኣነ ከምኡ ስለ ዝጥቀም እየ። ዶክተር ካበይ ደምጻኽዎ መዓርግ ኣይትበል። ዶክተር ኣመጋግባኻ እንድሕር ፈሊጥካ ካብኡ ንላዕሊ የብልካን። ዶክተር ኢኻ ንህይወትካ። ንዓኻ ዝሰማምዓካ ምግቢ፣ ንዓኻ ጽቡቕ ህይወትን ጥዕናን ዝህበካ ምግቢ ተፈሊጥካ ዶክተር ናይ ህይወትካ ኢኻ። መዓርግ እዚ ሕጂ ዓቅቦ፣ ተጠቐመሉ። ግን ኢንጂነር ኢኻ። ኢንጂነር ክብለካ ከለኹ ናይ ህይወትካ ኣርኪቴክት ገዛ ሰኣል ኣይበልኩኻን። ንህይወትካ ግን ንዓኻ ዘመልክዓልካ ክዳን፣ ንዓኻ ዘመልክዓልካ ኣቀማቕማ፣ ንዓኻ ዘመልክዓልካ ጫማ፣ ንዓኻ ዘመልክዓልካ ስረ፣ እዚ እንድሕር ዓቂብካዮ ብግቡእኻ ኢንጂነር ኢኻ፣ መዓርግ ኣለካ፣ ወንኖ ግን ተጠቐመሉ። መምህር ኢኻ። መምህር ክብለካ እንድሕር ኮይኑ ኩሉ ዝኣበስካዮን ዝተጋገኻዮን ስም ኢልካ ኣብቲ ዓራት ቁልቁል ኣፍካ ድፍእ ኢልካ ፍርቂ ሰዓት ንህይወትካ ሕሰበላ። ኩሉ ዝገበርካዮ መዓልታዊ መልሲ ክትረኽበሉ ኢኻ። ካብ ጌጋታትካ ተኣሪምካ እንድሕር ከይድካ ኸኣ ናይ ገዛ ርእስኻ መምህር ኢኻ። ሰለስተ ነገር እንድሕር ነዚአን ወኒንካ ብኡ ንህይወትካ ኣዝዩ ጠቓሚ እዩ። ኣዝዩ ጠቓሚ እዩ። ዶክተር ካልእ ሰብ ስለ ሓከምካ ደይኮንካ ንህይወትካ ግን ንስኻ እንታይ ይሰማምዓካ? መስተ ትሰትዮ እንታይ ይሰማምዓካ? ትበልዖ እንታይ ይሰማምዓካ? ከምኡ ኸኣ ናይ ኢንጂነር ከኣ ትኽደኖ ጫማ ይኹን ስረ፣ መምህርካ መዓልታዊ ዝተጋገኻዮ። ነዚ እንድሕር ኣብ ግቡእኻ ነዚአን እንድሕር ሰለስቲአን ኣሚንካለን ሰብ ኮንካ ኣለኻ ማለት እዩ። ብእን ከኣ ተመሪሕኻ ተኸድካ ንዓኻ ጉድኣት ዝበሃል ነገር የብልካን፣ በጀካ ረብሓ ማለት እዩ። ጥቕምታት ኣለካ። ነዚ ሕጂ ኩሉ ግዜ ከምኡ እንድሕር ጌርና ኢና ነቲ ዓወት ክነመዝግቦ ንኽእል። እዚ ስለ ዝተሪፍና ዘሎ እቲ ባእሲ ብዓደይ ዓድኻ፣ እቲ ባእሲ ብዞባይ ዞባኻ፣ እቲ ባእሲ ብሰበይተይ ሰበይትኻ ከምኡ ኣይኮነን። እዚ ኩሉ ትረፍ። ነዚታት ግበሩ። መደብ ደቂ ሓደ ልቢ ኣዝየ እየ ደመስግነኩም። ክትጭነቑ ግን የብልኩምን፣ ክትሓምቁ ግን የብልኩምን። ክትነፍዑ ኣለኩም፣ ክንነፍዕ ኣለና ሓቢርና። ንሕና ንሕና ኢና ክንብል እንተኾይንና ኸኣ ኩሉ ታሪኽ ኣቦታትናን ኣዴታትናን ኣብ ግቡእ ክንዕቅቦ ኣለና። ከኽብረና ስለ ዝኾነ ንዖም ደንጊጽና ኣይኮነን። ኣቦኻ ታሪኽ ሰሪሑ እሞ ብናይ ኣቦኻ ጥራሕ ክትንየትካ የብልካን። ኣዴኻ ታሪኽ ሰሪሓ ብናይ ኣዴኻ ጥራሕ ኣይኮንካ ክትንየት። ውርሻ ናቱ ምዃኑ ክህልወካ ኣለዎ። ኣቦታት ኩሉ ግዜ እንድሕር ሰሪሖም ታሪኽ ንሕና ኸ እንታይ ክንሰርሕ ኣለና? ኣዴታት ታሪኽ ተሰሪሐን ንሕና ኸ እንታይ ክንሰርሕ ኣለና? ክንበኣስ ኣለና? ዓዲ ዓድኻ ክንበሃል ኣለና? ክንቆየቕ ኣለና? ኖ። እቲ ኣቦናን ኣዴናን ዝሰርሕዎ ታሪኽ ክንሰርሕ እዩ ዘለና። ስለዚ ኩሉ ግዜ ነዚ ክንዕቅቦ ኣለና። ኣቦኻ ታሪኽ ሰሪሑ፣ ታሪኽ ኣቦኻ ክትደግም ኣለካ። ክልተ ግዜ ታሪኽ ኣይሰርሓልካን እዩ ኣቦኻ። ኣዴኻ ታሪኽ ሰሪሓ፣ ክልተ ግዜ ታሪኽ ኣይሰርሓልካን እዩ። ባዕልኻ እውን ክትሰርሖ ኣለካ። እታ ኣደ፣ እታ ጓል ከኣ ከምኡ ክትሰርሕ ኣለዋ። ኣብዚ ሕጂ ክብርታት ክህልወና ኣለዎ። መርዓ ትግበር፣ ወዲ ዓደይ፣ ወዲ ዓደይ ኢልካ ኣይትዓድም። ኤርትራዊ ኢልካ ክትዕድም ኣለካ። ክብርታት ኣሎ ኣብዚ። ስለዚ ከምዚታት ኢለ ለወባይ ከመሓላልፈልኩም እፈቱ። እንታይ ይብሉ ኣቦታት? ንዓሻ ደርጓሓሉ፣ ንለባም ከኣ ኣመተሉ። ንለባም እንተ ኣመትካሉ ክንደየናይ ከይስሕቶ፣ ንዓሻ ተደርጓሕካሉ ከኣ ክንደየናይ ከይፈልጦ ዝበሃል ምስላ ኣሎ። ንኤርትራዊ ግን ቀሊል እዩ እዚ። እምት እየ ደብለልኩም ክንደየናይ ከይትስሕትዎ። ኣይንሕመቕ፣ ኣጆና። ኩሉ ግዜ ኸኣ ኣብ ዕላማና ክንጸንዕ ኣለና። ኣብ ዕላማኻ ምጽናዕ ምስጢር ዓወትካ እዩ። ዕላማ ዘይብሉ ሰብ ኮንቶ እዩ። ሰሪሑ የድምዕ፣ ተዛሪቡ ይድምዕ፣ ተጋዲሉ የድምዕ። ዕላማ እዩ ወሳኒ። እዚ ናይ ሎሚ ምሸት መደባተይ እዚ ስለ ዝነበረ በዚ ክፍለየኩም እየ። ሓደ ወይ ክልተ ርእይቶ ክቕበል፣ ኣነ እውን ተወሳኺ ምኽርን ማዕዳን ክህብ እየ ዝብል ሰብ ተሎ ወይ ትብል ተላ፣ ቴሌፎን ንዓኹም ክገድፎ እየ። ኣዝየ የመስግነኩም፣ ጽን ኢልኩም ስለ ዝሰማዕኩምኒ የቐንየለይ። መደብ ደቂ ዓዲ ልቢ። ፍናን ኣቻዮ። ፊሊ፣ ብናይ ፍናን ገይረ ድውለልካ ኣለኹ እንተዘይተጋግየ። ምስ ፍናን ኢኻ ዘለኻ መስለኒ። ሕራይ ንፊሊ ክንድውለሉ ኢና። ካብ ሙሉእ ምሸት ደውለለይ ድበለ ማለት እዩ። ፊሊ። ሰላም ድዩ? መርሓባ፣ ከመይ ኣምሲኻ? ጽቡቕ፣ ጽቡቕ፣ አ? ሰላም በለልና። ደቂ ሓደ ልቢ ንብሎም፣ አ? ሰላም ይብሉኻ ኣለዉ። እታ ፕሮፋይልካ ደኣ እንታይ ኮንካ? ሕዝን ኢልካ ደኣ፣ ዝን ኢልካ። እወ፣ ያ፣ ያ። ኖ፣ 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 ኖ። እንታይ ኣላ ኣርእስቲ እሞ? ዋላ ሓንቲ ኣርእስቲ ዳ ደይ ናይ ትማሊ ኣጋጣሚ ብናይ ቴክኒክ ጉዳይ እታ ሓንቲ ፌስቡክ ተዓጽያ፣ ኣብቲ ናይ መወዳእታ ኣብ ትሕቲ ዕድመ ኣብ መንጎ ተቃወምትን ደገፍትን እንታይ ይመስል ስነ ሓሳብ እያ ትብል ነይራ። ታንቶ ርእይቶ ተለካ ኣብኡ ክትዛረብ ትኽእል ኢኻ። ኦ፣ ያ፣ ኣብ ደገፍትን ተቃወምትን ኣነ እኳ ንኽልቲኦም ኣይድግፎምን እንዴ? ንፉዕ፣ ጽቡቕ ገበርካ። አ? ሕራይ፣ ቀጽል። ምኽንያቱ፣ ናይ ኩሎም ጸገም ስለ ዝፈልጥ ማለት እዩ። ንፉዕ፣ ንፉዕ። ሕጂ፣ ደገፍቲ፣ ማራ ማለት ክትድግፍ ኣይትኽእልን ኣብ ዘሎ ኩነታት ማለት እዩ። ዘደግፍ ነገር ሲ የለን። እቲኦም ተቃወምቲ ዝበሃሉ ከዓኒ እቲ ዝቃወሞ ነገር በቃ ባእሲ ገለ መለ ኣብ ሓደ ተኣኪብካ፣ I don't know። ሕጂ በዚ ትግረም ማለት እዩ። ኣነ ንኩሎም ኣይድግፎም። እንታይ ትምዕዶም ሕጂ? እንታይ ትምዕዶም እስከ ሕጂ? እንታይ ትምዕዶም? ንኽልቲኦም እንታይ ትምዕዶም? ጽቡቕ መንጎኛ እንዲኻ ዘለኻ፣ እንታይ ትምዕዶም? ሕጂ እንታይ እዩ ማለት፣ ንስኻ ከም ደጋፋይ ማለት እዩ፣ ክብሪ ናይቶም ተቃወምቲ ክትሕሉ ኣለካ። እሶም ድማ ክብሪ ናትካ ክሕልውልካ ኣለዎ። ክልቲኹም ነታ ሃገር ማዕረ ኢኹም ትብጽሕዋ። ሕጂ ንስኻ ክትዛረቦም ከለኻ ከተረድኦም ክትክእል ኣለካ። እሶም ከዓ ከረድኡኻ ክኽእሉ ኣለዎም። ሕጂ እንታይ እዩ ተጻሪፎም፣ ንስኻ ተጸሪፍካ ምጸርፉኻ ረእዮ። እዚ ሕጂ እንታይ እሞ ማለት ሲ ካብ ኣኒማል ዘፍሊ ነገር ዋላ ሓንቲ የለን። ኣብ ከምዚ ደብለካ ጸሪፍካ ዝጸርፈካስ ኣኒማል ጥራይ ኢኻ ትሓስቦ። ኣብዚ ዕለት እዚ ማለት። ሕጂ ነዚኦም ሰባት እዚኦም ክጻረፉ ከም ዘይብሎም ብዛዕባ ሃገር ክሓስቡ እንከለዉ ከዓ ብፍቕሪ ክሓስቡ ኣለዎም። ማለት ክብርኻ ዓቂቦምልካ ከለዉ ንስኻ ከዓ ክብሮም ክትዕቅበሎም ክትክእል ኣለካ። ብዛዕባ ሃገር ከዓ ሽዑ ትዛረብ ማለት ብዛዕባ ሃገር ተዛሪብካ ከዓኒ ከም ክልተ ኣሕዋት መጠን ተረዳዲእኻ ክትከይድ ከም ትኽእል ኣነ ክምዕዶም እደሊ ማለት እዩ። ሕራይ ኣጋጢሞምኻ ዝፈልጡ ዶ ፊሊ ሓወይ? ኣብ መንጎ ተባኢሶም ደገፍትን ተቃወምትን ኢሎም ወይ ኣጋጢሞምኻ ፈልጡ ዶ? እንታይ ኢልካዮም ትፈልጥ? ያ፣ ያ፣ ኣነ ንባዕለይ ካብዞም ተቃወምቲ ማራ ተቃዋማይ እንዲ ሕጂ ኣነ። ተቃዋማይ ዲኻ? ኣብዚ ኣሎ። እወ፣ ተቃዋማይ ማለት፣ ኣብዚ ዕለት እዚስ ዘቃውመን ነገር ኣሎ ማለት እዩ። እወ። ማለት ንኽልቲኡ ኣይድግፎን እየ፣ ግን ተቃዋማይ እየ። ኣብ ደገ ዘለኹ ማለት። ሕራይ፣ ሕራይ። ክድግፍ ኣይክእልን ማለት እዩ። ከመይ ኢለ ክድግፍ? ኣብ ውሽጢ ሃገር የለኹን ኣነ። እወ፣ ግን ትቃወም ዶ ሕጂ? ሕጂ ያ ማለት ክቃወም ምኸኣልኩ ነይረ፣ ግን እቲኦም ዝቃወሙ ምሳኻ፣ ከም ገለ በቃ። ማለት ብባእሲ መጹኻ፣ ብሓይሊ መጹኻ፣ ብጎንጺ መጹኻ፣ እዚ ኣይሰርሕን እዩ። ሕጂ ኣለዉ ኣብዚ ምሳይ ኣለዉ ኣዕሩኽተይ ሕጂ ደገፍቲ እዮም ዝብሉ። ማለት ተረድኦም ትኽእል፣ ከረድኡኻ እዩ ዝኽእል፣ ግን ንባኣስ፣ ገርጨውጨው ንብል ንገድፎ ሽዑ ማለት እዩ። ኖርማል። እዚ ሕጂ፣ እዚ ዘረባ እዩ። እዚ ዘረባ ክላስኻ ህግደፍ፣ ክላስኻ ተቃዋሚ ገለ፣ እዚ ኖርማል እንዲ ዝዳ። እዚ ዳሞ ኖርማል እኳ እዩ። እዚ፣ ያ፣ እዚ ንዛረቦ ሕጂ ማለት እዩ። እዚ ሕጂ ኖርማል፣ ንሕና ንዛረቦ ኖርማል እዩ፣ ግን ሕጂ ትርኢ ማለት እዩ። ብዙሓት ኣብዚ ከተማታት ሮተርዳም፣ ኣምስተርዳም፣ ሕጂ ይበኣሱ፣ ኣብ ዴንሃግ ይበኣሱ፣ ተቃዋማይ ደጋፋይ እዚ ረዮ። ኤርትራውያን ክንሶምሲ ይበኣሱ፣ ተቃዋማይ ኢኻ፣ ደጋፋይ ኢኻ። እዚ ናይ ሰብ ነገር ማለት እዩ። I don't know፣ ማለት፣ እቲኦም ሓበሻ ንበሃል ማለት እዩ። ዋ፣ ፕሊስ፣ ዌክ ኣፕ፣ ያ። ኦኬ። ንተስእ፣ ዋ። እዚ ተቃዋማይ ኢኻ፣ ደጋፋይ ኢኻ ዝበኣስ ክህሉ የብሉን። ንሕና ተሳኒና ክንነብር ኣለና። ብራቮ፣ ብራቮ። እለ ሕጂ ተቃዋማይ ከለኻ፣ ደጋፋይ ከለኻ፣ ሓውኻ ምዃኑ፣ ሓብትኻ ምዃና እንድሕር ትፈልጥ ኮንካ፣ እቲ ድዛረብ ደሎ ኸኣ ገና ኣብ ሰማይ ደሎ እኳ እዩ። ኣብ ሰማይ ከለኻስ ኣብ ምድሪ ትበኣስ፣ ኣብ ደገ ኮንካስ እንታይ ደባእስ ኣለና? እሱ ሕጂ፣ እሱ እንዲ ዋላ ተቃውሞ እሞ ተቃውሞ ኣብ ጣውላ ክትቃወም ክትክእል ኣለካ። እዚ ኣነ ሕጂ ተቃዋማይ ንተቃወምቲ ዘይድግፎም፣ ኢትዮጵያ ከይድና ክንዓጥቕ ኢና ብሉኻ። እዚ ንመን እዩ? ንዓይ ክሃርሙኒ፣ ንኣሕዋተይ ክሃርሞም፣ ንስድራይ ክሃርሞም፣ ክሰርሕ የብሉን ኣብ ዘለናዮ ዕለት። ብጣውላ ግን ክንቃወም ክንክእል ኣለና፣ ብሓንጎል ማለት እዩ። ብራቮ፣ ብራቮ፣ ብራቮ። ብኣፍ ጥራይ ከሎ ብጣውላ እምበር። ሕጂ ይኸዱ ዶ ኸ እቶም ከምኡ ድብሉ ድኸዱ ሪኢኻ ትፈልጥ ዶ? ናይ ኣብ እስራኤል ዝኸዱ ኣለዉ፣ ተረዲኻኒ? ከምዚ ጋንታታት ኣለዉ። እሶም ሕጂ ኣነ ኣይቅበሎምን እየ፣ ኣይድግፎምን እየ። ምኽንያቱ ጥይት ሒዝና ንሕና ምስ ኢትዮጵያ ኣንጻር እንከለና፣ ብኢትዮጵያ ገይሮም ክሃርሙና ዝመጹ እንተኾይኖም እንታይ ኢሎም ክገድፍዎም ንሳቶም ከ? ኢሎም ከመይ ኢሎም የእትውዎ? ዋላ ሓውኻ ክውን ዋላ ኣቦኻ ክትኩሰልካ እዩ። እዚ ኣሎ ማለት እዩ። እዚ ግን ኣታ ኣብዚ ዕለት እዚ ውግእ ገለ ይረኣዮም ኣለዋ። እዚ ናይ ደንቆሮ እዩ። ስለዚ ሕጂ ነቶም ከምኡ ዝብሉ እንታይ መልእኽቲ ተመሓላልፈሎም? እዚ ክሰርሕ የብሉን። ምኽንያቱ ንሕና ወላ ኣብዚ ኣለና ንቃወሞ ብኢትዮጵያ፣ ንሕና ከዓ ካብዚ ሃገርና ንኸይድ። እሱ ደኣ እሞ እዚ ግድን እዩ። ምኽንያቱ ኣቦይ እናተቐተለ ንዓይ ኣብዚ ኮፍ ኢለ ወላ ሓንቲ፣ ድሕሪ ኣቦይ ድሕሪ ኣደይስ ትርጉም የብለይን ኣነ ማለት እዩ። ስለዚ መውፂና ዕላማ ንግበር ደኣ እምበር እዚ ብረት ሒዝካ ንህዝብኻ ምቕታል፣ ነቦኻ ነዴኻ ምቕታል ይትረፍ ኢኻ ትብል ዘለኻ። የስ፣ እዚ ይብል ኣለኹ። ሕጂ ግን ኣነ እንታይ ይብል፣ ንኩሎም እዚኦም ደገፍቲ ኢና ዝብሉ፣ ተቃወምቲ ኢና ዝብሉ ማለት እዩ፣ ክትረዳዳእ ክትክእል ኣለካ። ኣብ ደገ ኮይንና ንሕና ክንደይ ጻዕዳ በቃ ንብል ኣለና፣ እስሕቁና ኣለዉ። ያ እንታይ እሞ ንዓና ሕጂ ንዖምስ ወላ ሓንቲ ኣብ ደገ መጺና ገዛ ሂቦምና በቃ ንቃወም ስዊዝ ንኸይድ እስሕቁና ጥራይ። ያ ወላ ሓንቲ ኣይደገፉን። ያ ሓቀይ። ኦኬ፣ ስለዚ እዚ ግን እንታይ እዩ፣ ተቃዋማይ ደጋፋይ ክንሰማማዕ ክንክእል ኣለና። እቲ ንስኻ ንሕና ክንቃወም ከለና ንስኻ ከኣ ናትና ጸገም ክትፈልጥ ኣለካ። ንስኻ ክትድግፍ ከለኻ ኣነ ናትኩም ጸገም ክፈልጥ ኣለኒ። እዚ እንድሕር ጌርና ማለት እዩ ብሓንሳብ ክንጓዓዝ ንኽእል ኤርትራውያን። ከምዚ እንድሕር ኮይና ኣነ ደጋፋይ እቲ ተቃዋማይ እንድሕር ኮይና ግን መሬት ኤርትራ 100 ዓመት ብሕጂ ከማን ሰላም ኣይትረክብን እያ። እዚ ኣሎ ማለት ክትፈልጥዎ ክትክእሉ ኣለኩም። ኣብ ደገ ኮይና ተዘይተሰማሚዕናስ ኣብ ውሽጢ ከይድና ከመይ ኢልና ክንሰማማዕ ኢና ማለት እዩ። ስለዚ ሕጂ ኣብ ውሽጢ ወፂና ስለ ዘለና ንስራሕ ንምሃር ኣሕዋት ንኹን ንፋቐር ኢኻ ትብል ዘለኻ። ያ፣ እቲኦም ቆልዑ ዘለዉ ማዕብሉ፣ ኣብዚ ምዕቡል ሃገር ኣለኹም ተማሃሩ። ክንደይ ጸገም ኣሎ ንፈልጥ ኢና ብዛዕባ ሃገርና ማለት። ብዙሕ ጸገም ኣሎ፣ ብዙሕ ጸገም ዘይረኣየስ ኤርትራዊ የለን። ኣብቲ ሓቂ ማለት እዩ። ሓቂ ሓቂ ያ ክሰማዕ ዕረ ኣለዋ፣ ምስ ወሓጥካያ ግን መዓር እያ። ሓቂ ክሰምዕ ከሎ ሰብ ይሓርቕ የንጸርጽር፣ ምስ ወሓጣ ግን መዓር እያ። ተረዲኻኒ? ሓቂ ክንጸልኦ የብልናን። እቲ ሓቅን ሓሶትን ኩሉ ብማዕረ ክኸይድ ኣለዎ። ሕራይ ፊሊ፣ ኣዝየ የመስግነካ። ነቶም ደገፍቲ ከ እንታይ ትብሎም? ደገፍቲ ከዓ ናይ ሓውኻ ሽግር ክትፈልጥ ክትክእል ኣለካ። ክንደይ እኳ እዩ ጸገም ዘለና፣ ብዙሕ ጸገም እኳ ኣለና። ግን እቲ ደገፍ ክትድግፎ ከለኻ ነቶም ሰባት ክብሮም ክትሕልወሎም ክትክእል ኣለካ። ምንጽርጻር ዝበሃል ኣሎ፣ ከንጸርጽሩ የብሎምን። ኦኬ። እቶም ደገፍቲ ኩሉ ግዜ ናይ ሓዎም ሽግር ክፈልጡ ኣለዎም። እቶም ተቃወምቲ ከዓ ናይ ደጋፋ ሽግር ክፈልጡ ኣለዎም። ስለዚ ሕጂ ኢድን ጓንትን ንኹን፣ ማይን ጸባን ንኹን፣ ኣይንበኣስ፣ ንምሃር፣ ንስራሕ። ስለዚ ኣብዚ ሽግር እዚ ኣይንእቶ ኢኻ ትብል ዘለኻ ፊሊ ዓብለል። በቃ እዚ ክብል እደሊ ኣነ ማለት እዩ። ብዝኾነ ኣብ ቀጻሊ ክንራኸብ ኢና። ሕራይ ፊሊ ዓብለል፣ ኣነ እውን ኣዝየ የመስግነካ ስለቲ ሃብታም ተመክሮኻ። የቐንየለይ። Thank you። ሰላም በለልና። ሕራይ። ኩሉ ኤርትራዊ። ሕራይ፣ ሕራይ። ኦኬ፣ ሃብታም ተመክሮ ዘለዎ ንኡስ ወለዶ። ኦኬ። ሕራይ። ኩሉ ግዜ ኣብቲ መደብና ከምዚ ክብሎ ዝጸንሐ ዝሓውና፣ ኣማኑኤል፣ ኦኬ። ዕድል ሃበኒ ይብል ኣሎ። ሓደ ክልተ ዕድል ክንህብ ኢና። ኣማኑኤል የማነ። ሰላም ኣማኑኤል። ሄሎ ሄኖጋ። መርሓባ ኣማኑኤል፣ ከመይ ኣምሲኻ? ከመይ ኣምሲኻ ሄኖጋ? ጽቡቕ፣ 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 ጽቡቕ። ትከታተለና ኣለኻ ዲኻ? እያ፣ እከታተለካ ኣለኹ። ሎመዓልቲ ክትዛረቦ ደምሰኻ ናይ ብሓቂ ቃለ ህይወት እስማዓና ይብል። ኣሜን፣ ኣሜን። ቀኒለይ። ቀሊል ነገር ኣይኮነን። ማለት እንታይ ዝሓውና ናይ ብሓቂ ተስፋ ዘለዎ ተቃዋማይ ማለት እቲ ምቁዋም ናይቲ ኣይትጽላእን እዩ፣ ትድግፎ ኢኻ በቲ ሓደ ወገን። ከምዚ እዚ ሓውና ሕጂ ቅድመይ ክዛረቦ ዝጸንሐ፣ ደስ ዝብል ዘረባ እዩ ክዛረብ ጸኒሑ። ናይስ፣ ናይስ፣ ተስፋ ዘለዎ መንእሰይ። ማሲ ኣነ ቁሩብ ኣብነታት ክበካ፣ ኣብ ኢታሊ ከለኹ ብዙሓት ተቃወምቲ ነይሮምና። ንኽንረዳዳእ ክንደይ ግዜ፣ ንኽንራኸብ ኣብ ጣውላ ክንደይ ግዜ ዓዲምናዮም ኢና። ግን ከምዚ ንዓኻ ክርኢ ከለዉ ከምዚ መስቀል ዝረኣየ ሰይጣን 300 ሜትሮ እዮም ዝሃድሙ ካባኻ። ስለዚ ከምኡ ማለት ሲ፣ ከምኡ እዚ ኣብ ጣውላ ተራኺብካ ምዝራብ ናይ ብሓቂ ኣይጽላእን እዩ። ጽቡቕ ነገር እዩ። ንድግፎ ኢና። ግን እሳቶም ከይቕበልዎ ዶ? ኣብ ጣውላ ኮፍ ኢልካ ትረዳድኣሉ ባይታ ይፈቕዱ ዶ እሳቶም? እዚ እኮ እቲ ጸገም። ደሓን ይቃወሙ እስኪ፣ ይቃወሙ እሞ ሕራይ። ክትቃወም ከለኻስ ንመን ደጊፍካ ኢኻ ንመን ክትቃወም? ሕራይ ንመንግስቲ ኤርትራ ይቃወምዎ ኣለዉ፣ ጽቡቕ፣ ትቃወምዎ ኣለዉ፣ ሕራይ። ንመን ኢኹም ከ ትድገፉ ኢልካ መልሲ የብሎም። ኣይምልሱልካን እዮም እኳ። ሳክት ቀደም ዝወፁ ናይ ኣርባዓታት ዝወፁ 50 ዓመት 60 ዓመት ዝገበሩ ብዛ ዓዲ፣ ህግደፍ ህዝባዊ ግንባር ኢሎም ዘፅንሑሎም ኣብዚ በታ ፀርፊ ተጠሚቖም ስጋ ሕጂ ዝኸዱ ዘለዉ ሰባት እዮም። እሶም እዮም እኳ እዚ ንህዝቢ ፅቡቕ ሓልዮም ኣይፈልጡ፣ ንሃገር ፅቡቕ ሓልዮም ኣይፈልጡ። ተቃወምቲ ክበሃሉ ንኤርትራ ከምዚ ናይ ሊብያ ከጋጥም ኣለዎ ዝብሉ ሰባት እዮም። ክንደይ ጀጋኑ ድሕሪ ናጽነት ክንደይ ጀጋኑ ተሰዊኦም ኣብዚ ናይ በዓል ውጩ፣ ናይ በዓል ወዲ ሊቀ ንሳቶም ተሰዊኦም ኣክንዲ ብጅግንነቶም ዝኾርዑ፣ ብጅግንነቶም ኣክንዲ ዝሕጎሱ፣ እዚኣቶም ሞይቶም ኢሎም ፌስታ ዝገበሩ፣ ኣውደ ኣመት ዝገበሩ፣ ጸባ ሰትዮም ዝሓደሩ፣ ክሰኽሩ ዝሓደሩ ሰባት እዚኣቶም፣ ነዚኣቶም ኢና እኳ ሄኖክ ሓወይ ተቃወምቲ ንብል ዘለና። ንበዓል ውጩ ክትሪኦም ከለኻ እኳ ምዉታት ኣይኮኑን። ንሳቶም ስዉኣት እዮም፣ ጀጋኑ እዮም እኳ። ኣይተሰዉኡን እኳ። እታ ህይወቶም እያ ከይዳና እምበር፣ ፊን ኣላ ፊን ክሳብ መወዳእታ ታሪኾም ክነጽፍ ዘይክእል ጀጋኑ እዮም። ነዚኣቶም ብሓበን ትዝክሮም እምበር፣ ነዚኣቶም ፌስታ፣ ሻዕብያ መይቶም ኢልካ ፌስታ ክትገብረሎም ከለኻ፣ ክገብርሎም ከለዉ፣ ኣነ እንድያ ከም ተቃወምቲ፣ ከምዚ ወያነ ዝገበሮ እኳ። ወያነስ እንታይ እዩ ገይሩ? መቃብር ሰማእታት ይፍሪሱ እኳ መስለኒ። መቃብር ሰማእታት ኣፍሪሱ፣ ጽቡቕ ውሳኔ ኢና ወሲንና ኢሉ ኣያ መለስ። የዕጽምቲ ሬሳ ማለት እኳ እዩ። መቃብር ሓርበኛ ሬሳ ማለት እኳ እዩ። የዕጽምቲ ኣፍሪሱ ሲ ጽቡቕ ውሳኔ ኢና ወሲንና ኢሉ። እዚኦም ካብዞም ተቃወምቲ እዚኣቶም ካብዚ እንታይ ደፍሊ ኣለዎ? ናይ ብሓቂ ግን ኣነ በዓል ተኸስተ ሃይለ እዮም። በዓል ተኸስተ ሃይለ ትፈልጦ ኮን እኮ ክሳይ ክበካ፣ ተኸስተ ሃይለ ኣብ ጣልያን ምሳና እዩ ነይሩ። እዚ ሽወደን ዘሎ ተኸስተ ሃይለ ብርጋደር ጀነራል መንግስቲ ኤርትራ ንዕኡ ሲ ንኽሕከም ኢሉ ካብ ሓላፍነት ነይርዎ፣ ጽቡቕ ሓላፍነት ዝነበሮ እዩ ኤርትራ። ንኽሕከም ኢሉ ካብ ኤርትራ ንዓዲ ዓረብ ሰዲድዎ። ዓዲ ዓረብ ሕክምና ምዃል ሲኢኑ እሞ ካብ ዓዲ ዓረብ ንጣልያን ትራንስፈር ተባሂሉ። ገንዘብ መን እዩ ደውፃሉ ዘሎ? መንግስቲ ኤርትራ እዩ ደውፃሉ ዘሎ ብዶላር ብኤውሮ። ኣብ ጣልያን ከባቢ 2 ዓመት ናይ መደቀሲኡ ናይ ገዛ ክራዩ 600 ኤውሮ ካብ ኮንስላዊ ቤት ጽሕፈት ብጻይ ርእሶም 600 ኤውሮ ናይ ኣስቤዙ ማለት እዩ፣ ናይ ከብዱ። 2 ዓመት ሙሉእ ፒው ብልዕሊኡ ናይ መድሃኒቱ ናይ 2 ዓመት ክትሓስቦ ከለኻ እዚ እንታይ ዓይነት ገንዘብ እዩ? ቀሊል ነገር ኣይኮነን። 500 ኤውሮ ንወርሒ ገዛ ክራዩ፣ 600 ኤውሮ ንወርሒ ናይ ኣስቤዙ፣ ፒው መድሃኒቱ። እዚ ወርሓዊ ካብ ቆንስላዊ ቤት ጽሕፈት ብጻይ ርእሶም ይወስድ ነይሩ። እዚ ገዛ ኣብቲ ቤት ጽሕፈት እናመጹ ይወስድ ነይሩ። ኣብ መወዳእታ መንግስቲ ኤርትራ እንታይ ኢልዎ? በል ጥዕናኻ ተረጋጊጹ ስለ ዝኾነ ዓድኻ ተመለስ፣ ስራሕካ ሓዘልና ኢልዎ። ተኸስተ ሃይለ እንታይ ገይሩ? እዛ ወረቐት እዚኣ ምስ ሰደሎ፣ ከምኣ ምስ በሎ እቲ ኣምባሳደር ዘመደ፣ ኣምባሳደር ዘመደ፣ ኖ፣ ንዓዲ ኣይምለስን እየ፣ ኣብዚኣ ኢደይ ምሃብ ትሕሸኒ ኢሉ። ብዛዕባ ህዝባዊ ግንባር ዓፈርፈርፈርፈር፣ ብዛዕባ ህግደፍ፣ ህግደፍ ከምዚ ክኸውን ኣለዎ ዶ፣ ህግደፍ ክፈርስ ኣለዎ ዶ፣ ህግደፍ ከምዚ ኢሉ ዝዛረብ ሰብ መን እዩ? መን እዩ ህይወቱ ድሒንዎ ነዚ ሰብ እዚ? ኣክንዲ ተኸለስኩስ ኢደይ ተነኸስኩ ድዩ ድበሃል? ህዝባዊ ግንባር ኣክንዲ እንካ መድሃኒትካ ኢሉ ድሃቦ፣ ኣክንዲ ማሚቑካ ሓደር ኢሉ ገዛ ክራይ ይኸፈለሉ፣ ከይትጠሚ ኢሉ ክንዲ ገንዘብ ድሃቦ ተገምጢሉ ንዕኡ ክፀርፎ ጀሚሩ። ናይ ሞት ሞት፣ ክልተ ሞት። ድሓን ስለዚ እዚኦም እዮም እቶም ተቃወምቲ ዝበሃሉ እሞ ብዛዕባ እዞም ተቃወምትስ ቁሩብ ክስታይ ማሲ ቁሩብ ሸለል እንተበልናዮም ብዛዕባ ውራይና ጥራይ እንተንገብር መሓሸ ድብል ሄኖክ ሓወይ። በርከ ተስፋ ዘይብሎም ሰባት እዮም። ናይ ብሓቂ ተስፋ ዝቆረፀ፣ ጽላሎቶም ናበይ ትኸይድ ኣላ ዘይፈልጡ ሰባት እዮም። ፀሓይ ጠፊኣ ፀሓይ ክደልዩ ዝውዕሉ ሰባት እዮም። ኣብዚ ፍራንክፈርት፣ ኣነስ ኣብዚ ከባቢ ፍራንክፈርት እየ ኣለኹ ሕጂ። ኣብ ፍራንክፈርት ክኸይድ ከለኹ እውን ቀዳሚ ኦኒታም ቀዳሚ ከይደ ምስ ሰኸረ እዮም ንኢሳያስ ዝፃረፍዎ እቶም ኣብኡ ደለዉ 70 ዓመት። ምስ ሰኸሩ ንህዝባዊ ግንባር ዝዝክርዎ። ሶሻል ላይፍ ሕክያ ዝበሃል የለን በጀካ ፖለቲካ። የለ፣ ንሱ ሶሻል ላይፍ ተትፈልጥዎ ዳ እሞ ከመይ ካብ ሓዳሮም ኣይምተፈላለዩን እኳ። ብርግፅ ኣይተጋገኻ። ምስ ሰተዩ ንጎ እዮም ታዋይን ንጎ እዮም ዝጅምርዋ። ቢራ ካብ ጀርመን ካብ ሕሱር ካብ ቢራ ክትገዝእ፣ ካብ ማይ ክትገዝእ ቢራ ክትገዝእ ሓይሽ። ንዕን ጨንጒዖም ጨንጒዖም ፀሓይ ምስ ዓረበት ምስ ወዲ ኣፈወርቂ ምስ ብጻይ የማነ ክዛረቡ ውዕሉ። መቡታና ኤቫ ዓይነት ሕማም እዩ እዚ። 70 ዓመት ጀባ ዓባይ ኢሎም 7 መዓልቲ ቁም ነገር ክገብሩ ይረኣናዮም። በዓል 10 መክሰብ 1000 ክሳራ። ስለዚ ሄኖክ ሓወይ ምናልባት ሎም መዓልቲ ፅቡቅ ኣምሲኻና፣ ለባም ዘረባ ኢኻ ክትዛረብ ኣምሲኻ። እንታይ ድበሃል፣ ንፉዓት ኣብዑር ፅቡቅ ማሕረሶም፣ ቁኑዓት መሰኻክር ሓደ መልሓሶም ዝበሃል ምስላ ኣሎ። ናይ ብሓቂ ኣነ እንታይ ክብል ዝደሊ፣ እንኳዕ ኤርትራውያን ኮና ጥራይ ክብል፣ እንኳዕ ካብዚ ህዝቢ ዝተፈጠርና። ያ ያ ያ፣ ኣነ እውን ኣማኒኤል የማነ፣ ኣነ እውን ኣዝየ ኣዝየ የመስግነካ ስለቲ ሃብታም ተመክሮኻ። ሕጂ ንስኻ ኣብ ጀርመን ኣለኻ፣ ንስኻ እውን ሓደ ዓቢ ሰከም ኣለካ። ኣብኡ ኣለዉ ንኣሽቱ ጥራሕ፣ እቶም ንኣሽቱ ግደፍዎም፣ እቶም ናይ 70 ዓመት 60 ዓመት ግደፍዎም። እዚኦም ዋላ ሓሲኾም ይጓሓፉ፣ ግደፍዎም እዚኦም ጥራይ። እቶም ንኣሽቱ ግን ከይጋገዩ ዓደይ ዓድኻ እናበሉ፣ ኣውራጃይ ኣውራጃኻ እናበሉ ኣብ ነንሕድሕዲኦም ኣባእስዎም። እዚ ኩሉ ጠባይና ጅግንነት ዝነበሮ ናብ ምንታይ ተባኣስቲ ኤርትራውያን ተባሂልና፣ ከምዚኦም ዝገብሩ ኤርትራውያን ተባሂልና። ሕጂ ምኽንያቱ እዚ ስለ ዝኾነ ንስኻ እውን በብደለናዮ ሓደ ዓቢ ተራ ኣለና እሞ ኣብ ምጉስጓስን ኣብ ምንቃሕን ነዞም መንእሰያት ኣይንሕመቕ። ኣዝየ ኸኣ የመስግነካ። ኣብሽር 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 ሄኖጋ፣ ኣጆኻ ኣጆኻ። ደሓን ኩሉ ስራሐይ ስራሕ ኤርትራዊ ኩሉ። ኦኬ፣ ኣዝየ የመስግነካ ኣማኒኤል የማነ፣ የቐኒለይ። እሺ ሓቢቢ። ሕራይ። ሃብቶም ወዲ ሰላም ሰላም ሃብቶም፣ ከመይ ኢኻ? እግዚኣብሔር ይመስገን ሰላም። ሰላም ዲ ኩሉ? ኣቦስቶ ኣማኒ እዩ። ኮኔክሽን እዩ ክቋረፅ ፀኒሑ ናተይ። እዎ፣ ኮኔክሽን ሕማቕ ፀኒሑ ናትካ መስለኒ። ተረፈ እንታይ ኣሎ ርእይቶ፣ እንታይ ኣሎ ኣብዚ መደብና ርእይቶ ትበሉ? እዎ፣ ሕጂ እንታይ መስለካ ሄኖክ ሓወይ፣ ኣብዚ ኣነ ዝህቦ ርእይቶ ኣለኒ። ኣብ ህይወተይ ዘጋጥመኒ ማለት እዩ። እዚ ሓቂ እዩ፣ ዘይከሓድ እዩ። ኣብቲ መንጎ ደገፍትን ተቃወምትን ዘሎ ፍልልይ እንታይ እዩ እቲ ጠንቂ ኣብ ውሽጥና ዘሎ መስለካ? እቶም ትግርኛ ዝዛረቡ ተጋሩ ከም ኣሕዋትና ንሪኦም። ንኣብነት ኣብ ዝኾነ ቦታ ዝስደድ፣ ምስ ሱዳናውያን ክትስደድ ትኽእል፣ ምስ ናይጀርያ ክትስደድ ትኽእል። ግን ንዓኻ ሓውኻ ዝኾነካ መን እዩ? እቲ ትግራዋይ ብትግርኛ ዝዛረብ ምሳኻ፣ ብባህልኻ ከማን ናትካ ባህሊ ዝሓዘ፣ ንስኻ ካብ ኣንጻሩ ናቱ ባህሊ ዝሓዘ። ካብ ዝገርመካ ሲ ንዓይ ዘጋጠመኒ ሽግር፣ ኣብ ሲናስ ሓደ ትግራዋይ ነይሩ 5 ወርሒ ዝገበረ። ናይ ብሓቂ ክብለካ ኣለኹ፣ ኣነ ሃብቶም ክብሮም እየ ዝበሃል፣ ወዲ ሓበላይ፣ ዋላ ሓንቲ ፀገም ዝበሃል የብለይ። ሓቂ እየ ዝዛረብ ዘለኹ። ዋላ ሽም እንዳጠቐስኩ ከማን ካብቲ ዘጋጠመኒ ክነግር ይኽእል እየ፣ ፀገም ዝበሃል የብሉ። መጀመርያ ሽመይ ነጊረሉ። 5 ወርሒ ገይሩ ኣብኡ ብድሕሪኡ ኣነ ከም ሰበይ መፅየ ማለት ኣብ ሲና ተራኺብና። ካልእ ኤርትራዊ ከዓ ኣይፈልጦን እየን። ከም ኤርትራዊ ግን ሓወይ ንሱ፣ ኣነ ከዓ ልክዕ። ኤርትራዊ ከዓ ኣሕዋት ኬና ማለት እዩ። ኣብኡ ብሓንሳብ ቀፂልና። ሕጂ ንእሽተይ ጉዳይ ነይራ ኣብ ሲና። እታ ጉዳይ ምስቲ ኤርትራዊ ፈፂምናያ። ምስ ፈፀምናያ እቲ በደዋት፣ እቶም በደው ዓረብ ማለት እዩ ገጢሞም እታ ጉዳይ። ምስ ገጠምዋ ኣብ ልዕልና ዝመፅእ ብዙሕ ሽግራት ስለ ዝነበረ እቲ ትግራዋይ ከ ርኢና ንዓ ማለት እዩ። ምስ ረኣየና ሽዑ እንታይ ንብሎ ንዑ በል ኢልናዮ። እዚኣ ኣጋጢማትና ዘላ ሽግር ንስኻ ኣፍካ ዓቢጥካ ትም ጥራይ በል፣ ከምዚ ዘይረኣኻ ኣይረኣኹ ኣይሰማዕኹ በል። ምክንያቱ እሱ 5 ወርሒ ስለ ዝገበረ ኣብቲ ገዛኻ ተኣማምነት ስለ ዘለዎ ንሕና ፈሪሕና ማለት እዩ። ነንሕድና ግን ንሕና እሱ ሕሊፉ ክህበኒ ይክእል፣ ኣነ ከዓ ሕሊፈ ክህቦ ስለ ዘይክእል ንስኻ ግን ኣይረኣኽዋን ኢልካ ጥራይ ስቕ በል ይብሎ። እሱ ከማ እቲ ኤርትራዊ ከዓ ምሳይ ከምኡ ይብሎ ማለት እዩ። ኦኬ ሕራይ በለ ኢልና እቲ ትግራይ ከማን ሕሊፉ ኣይሃበናን ማለት እዩ። መፂኦም እቶም በደው ዓረብ እታ ጉዳይ ብገለ ሰሊኻ ማለት ፈሊጦማ ኣብ ክልቴና ወዲቓ ምስቲ ኤርትራዊ ሓወይ ማለት እዩ። ንዓና ቀጥቂጦምና ዋላ ነቲ ትግራዋይ ከባቢ 20 በትሪ ገለ መለ ኩርማጅ ሓሪሞሞ። ንዓና ክሳብ ሞቶን ገለ መለን ገሲሶምና። ከም ናይ ዓድና ኣይኮነን፣ ሲና ጎቦታት ወይ ከዓ ኣእማን ኣይኮነን፣ ሕፃ ስለ ዝነበረ ግን መቸም እቲ ማህሰይቲ ነይሩ እንዲ ብዓቕሙ። ብዙሕ ሽግራት ግን ኣሕሊፍና። እቲ ትግራዋይ ከማን ኣሕሊፉ ኣይሃበናን። ኣሕሊፉ ኣይሃበናን። እዚ ሽግር እዚ ኣሕሊፍና ምስ ኤርትራዊ እሱ ኣሕሊፉ ይሃበኒ፣ ኣነ ኣሕሊፈ ኣይሃብክዎ፣ ሰጊርናዮ እዚ ጉዳይ እዚ። ተዓዊትና ማለት እዩ። ብድሕሪኡ ኣቲና ኣብቲ ዓዲ ሰብ ማለት እዩ። እቲ ኤርትራዊ ሕጂ ኣዝዩ በሊሕ እዩ ክነግረካ። ኣታ እዚ ሰብ እዚ ክሳብ ከምዚ ገይሩ ሕልፊ ዘይሃበናስ ኣነስ ዝፈልጦም ኣለዉ እሞ ገብረሰናይስ ብስም ኤርትራዊ ጌርናስ ክነምፅኦ ኣለና እብለኒ። ፅቡቅ ትፈልጦም ተለካ ፅቡቅ ገለ ተባሂልና። ካብኡ እቲ ኤርትራዊ ደዊሉ ኣብዚ ደግሚ ዝቕመጡ ነቲ ትግራዋይ ከም ትመፅእ ገይርዎ ማለት እዩ። እቲ ትግራዋይ ከዓ ኣብቲ ዘራርባ ምእንቲ ኤርትራዊ ርኢኻ ኣዝዩ በሊሕ እቲ ወዲ ማራ በሊሕ እቲ ወዲ ዝነበረ ሓቂ ዘረባ ካባይ ላዕሊ ኣዝዩ በሊሕ ሰብ እዩ። በል ኢልዎ ኣነ ከምዚ ከምዚ ዝሰርሓልካ ስለ ዘለኹ ንስኻ ዘይኮንካስ ካልእ ሰብ ኤርትራዊ ፅሩይ ትግርኛ ትዛረብ፣ ምናልባት ብስሩ ዶ ዋላ ገለ መለ ከይትውስኸሉ ንስኻ ምእንቲ ፅሩይ ትግርኛ ትዛረብ ጌርካስ ኣራኽቦም እሞ ሓድሽ ኬሮስ ዝበሃል እቲ ትግራዋይ ኣነ ሓድሽ ኬሮስ ዝበሃል ኢልካ ንካልኦት ኤርትራውያን ኣራኽቦም እሞ ብድሕሪኡ እዚ ጉዳይ እዚ ክሳለጠልካ ተባሂሉ ክሕፅረልካ ዝዘረባ ማለት እዩ። ኣትዩ እቲ ትግራዋይ ምክንያቱ ሕልፊ ስለ ዘይሃበና። ብድሕሪ ጀም ሰለስተ ሪኢኻ ኣለኻ ኣዝና ፅኑዓት ኬና ሰለስተ ዕሩኽ ማለት እዩ። ክልተ ኤርትራውያን ሓደ ኢትዮጵያዊ ምሳና ማለት እዩ። ኣዝና ፅኑዓት ኣብ መንጎና ፀሓይ ከማን ዘይትኣቱ ኮይና። ኣብዚ ግዜ እዚ ግን ደጋፍን ተቃወምትን ኣይንፈልጦን ኢና። መሰረቱ ስር መሰረቱ ብለካ ኣለኹ። ደጋፍን ተቃወምቲ ኣይንፈልጦን ኢና። ኣነ ንባዕለይ ኣብ ኤርትራ ከለኹ ተቃወምቲ ድምሐደ ገለ መለ ዝበሃሉ ኣለዉ ገለ ብፅንጥንታ ሰምዕ ነይረ። ብድሕሪኡ ግን ኣብቲ ዓዲ ሰብ ምስ ኣተኹ ከዓ ደገፍትን ተቃወምትን ገለ መለ ከምዚ ዘረባታት መፅዩ። ካብኡ ምስ ኤርትራዊ እዚ ኩሉ ኩነት እናበልና ከለና ንሱ ተቃዋማይ ኣነ ከዓ ደጋፊ፣ ኣነ ብናይ ደገፍቲ ማሕበር ኣትየ ንሱ ከዓ ኣብ ናይ ተቃወምቲ ማሕበር ኣትዩ። እቲ ኤርትራዊ ኣብ መንጎና ሽዑ እንታይ ኣትዩ? እወ እቲ ኤርትራዊ እውን እዚ ኩሉ ዝብለ ግን ብዙሕ እቲ ምስጢር ክነግረካ ማራ ዝኣምነሉ ሰብኣይ ሰብኡት እዩ ክነግረካ። እቲ ወዲ ሕልፊ ኣይሃበንን ኣነ ከዓ ሕልፊ ኣይሃብኮን። ክሳብ ብሞተ እናተጎሲስና ክነግረካ ከቢድ ናይ ሲናስ ዘይረኣየ ይረኣዩ። ኣብቲ ዓዲ ሰብ ምስ ኣተና ግን እሱ ተቃዋማይ ኣነ ከዓ ደጋፊ ኮይነ ኣብዚ ተሰሓሒብና። ኣብዚ ክንደይ ካትዒት ንገብር ከም ሰብ መጠን ማለት እዩ። ንካታዕ ከምዚ ህግደፍ ከምዚ እዮም ብለኒ ተቃወምቲ ከ እንታይ እሞ ክተፍርዩ ዶ ከምዚ ሰብ ትብሎ ብሓፂር ነገረካ። ካብኡ እቲ ትግራዋይ እንታይ ገብር መቸም ትግራዋይ ዝኣምን ኩሉ ግዜ ኣነ ብለካ ወላዲተይ ይብለካ ኣለኹ ኣብዚ ኣለዋ መሓዝተይ ክነግረካ ንጎ ትስእ ኢለ ከማን እንዳ ሻሂ ድዩ ወይስ ካብ ስራሕ መፅየ ዘዕርፈለን ኣሎ ተጋሩ። ኣነ ጎ ሓንቲ ኣብ ኣፈን ከማን ይዛረበኒ ክነግረካ ትግራዋይ ምእማን ብላሽ እዩ። ብስም ኤርትራዊ ከዓ ኣትዩ ክነግረካ ገንዘብ ዝበሃል ኣይከፍለን። ኣብ ሸራሮ ድዮም ኣብ ሽረ ዝቕመጡ ኣለዉ ቤተሰቡ ደዊሉሎም እንታይ ኢሎም መስድሩ መለስ ንባዕሉ ወዱ እንተተኣቱ ኣብ ስሎ ዘለካ ቦታስ 120,000 ናቕፋ እዩ ነይሩ ኣብቲ ግዜ እቲ ንሕና ዝኣተናሉ 3,000 ከፈለሉ ዶ መለስ ነዚ ትብሎ ዘለካ ገንዘብ ኢሎም ኣትዮም እዮም ተሪፎም። ብስም ኤርትራዊ ግን ኤርትራዊ መስዋእቲ ገይሩሉ ግን ኣትዩ ሰብ። ኣብቲ ክርክር ናህና ኣብ መንጎይን ኣብ መንጎ እቲ ሓወይ ኤርትራውን ግን ኣትዩ እንታይ ገይሩ ምስለካ ፍሕፍሐ ኣጥሪልና። ኣነ ምስ ውዕል ምስ ትግራይ ማለት ኣሚነ እየ ክነግረካ። እቶም ተቃወምቲ ዝዛረብዎ ንዑ እሱ ድዕለሎኻ ንዓይ ኣብፅሓለይ። ክሳብ ኣብ ባእስን ኣብ ክንደይ ምትርራም በፂሕና። እዚ ዝፈትዋ ኤርትራዊ ሓወይ ክነግረ ብሰንኪ እቲ ትግራዋይ ኣነ ይፈልጥ ንሱ ኣይፈልጥ። ግን ኣነ ንእሽተይ ዘጥረኽዋ እንታይ ነይራ መስለካ? ቅድሚኡ ሓደ ተመክሮ ዝነበሮ ተቃዋማይሲ ድሓር ኣይቃወም ኣይድግፍ፣ ኣነ እዚኦም ተቃወምቲ ብላሽ እዮም፣ እቶም ደገፍቲ ከማን ኣንጻሩ ዳርጋ ትም ምባል ሓይሽ ኢሉ ንእሽተይ ተመክሮ ኣጥሪ ማለትሲ ዝነገረኒ ነይሩ። ካብኡ ተመክሮ ነይራትኒ ማለት እዩ። ምክንያቱ እቶም ተቃወምቲ ዝበሃሉ ሲ መብዛሕትኡ ግዜ ምስቶም ተጋሩ ስለ ዝራኸቡ ትርጉም ዝበሃል የብሉን። ሓደ ተቃዋማይ ንባዕሉ ኤርትራዊ ምስ ኤርትራዊ ክማኸር ከሎ እዚ ሓላል እዩ። ምስ ተጋሩ እንድሕር ትማኸር ኮንካ ግን ብላሽ እዩ። ገለ ኢሉ ንእሽተይ ተመክሮ ኣትሪሉለይ። ብሰንኪ እቲ ትግራዋይ ክነግረካ ምስዚ ዝፈትዎ ዓርከይ ማለት እዩ። ኣነ ምስ ሰብ እዚ ክነግረካ ኤርትራዊ ምዃኑ፣ ኣነ ከዓ ኤርትራዊ ምዃነይ ብከምዚኣ ኢና ተፋሊጥና እምበር ኣይንፋለጥናን። መተዓብይቲ ኣይኮናን ክነግረካ። ብሓንሳብ ዝዓበዩ ኣብ ሓንቲ መኣዲ ወይ ከዓ ኣብ ሓንቲ ጎረቤት ገዛ ዝዓበዩ ከማን ከምዚ ዓይነት ዕርክነት ኣይፈጥሩን እዮም። ዝኾነ ሰብ ብኣና ዝግረም ነይሩ። ምክንያቱ ኣብቲ ፅንኩር ግዜ ምስዚ ኤርትራዊ እዚ መኪትናዮ ኢና ክነግረካ። ነዊሕ እቲ ዕላል ነይሩ ግን ከሕፅረልካ። ብሰንኪ እዚ ትግራዋይ እዚ ግን ኣብ ከምዚ በፂሕና። ኣነ ተዛረብክዎ ንሱ ብፅሕ። ንሱ ተዛረቦ ከዓ ናባይ ብፅሕ። ድሕሪ እንታይ ገይረ መስለካ? ኣነ ኣብ ሓደ ንእሽተይ ኣብ ቤተሰብ ኣጋጢሞምንስ እንታይ ኢልዎ ነቲ ኤርትራውስ እሞ ሃብቶም ደኣ ኣብ ባሕሪ ከምዚ ኣጋጢሞም ከሎ እዩ ኣሕዋቱ ወይ ከዓ ቤተሰቡስ ክሳብ ሕጂ እድግፍ ኣሎ ድገለ ኢሉ ተዛሪብዎ ማለት እዩ። እቲ ኤርትራዊ ግን ተባኢስና ኢና፣ ከም ዓልካ ንእግዚኣብሔር ገዲፍና ኢና ማለት እዩ። ከምኡ ኢልዎ። ከምኡ ክብሎ ከሎ ግን ሓደ ሰብ ይሰምዖ። ሕጂ እንታይ ኢልዎ እቲ ኤርትራዊ? ኣታ ግደፈኒ እስከ ብዛዕባ ሃብቶም ኣይትዛረበኒ፣ ከምኡ ኢልካ ከይትዛረበኒ ንስኻ ገለ ኢልዎ። ውሽጥና ንክፈልጥ እዩ ከምኡ ኢሉ ተዛሪቡ። ብድሕሪኡ እቲ ዝሰምዖ ማለት ሳሳዮም፣ ኣታ ሃብቶም እዚ ትግራዋይ ደንበር ጥዑይ ይብለኒ፣ ይሂ ተርኮስ ከምዚ ኢሉ እኳ እዩ ተዛሪቡ ይብለኒ። እዋ እወን ኣብ ሓንቲ ገዛ ንኣትዋ ነይራ፣ ሓንቲ ኤርትራዊት ማለት እዩ። ኣብኣ ኢና ንሰቲ፣ ዋላ ተባኢስና ከለና እቲ ኤርትራዊ ኣብኡ እዩ ዝመፅእ፣ ኣነ ከማን ኣብኡ ይመፅእ፣ ጠጣውራና ሒዝና ተፋጢጥና ትም ኢና ንብል። ግን ዋላ ንዓይ ይሕልወኒ እዩ፣ ኣነ ከማን ንዕኡ ሕልዎ እየ ክነግረካ። ዝኾነ ሰብ ንኻልእ ዝኾነ ዓይነት ስጉምቲ ከይወስዱ ማለት እዩ። ኣብ ልዕሊኡ እሶም እቶም ደገፍቲ ዝበሃሉ፣ እቶም ተቃወምቲ ዝበሃሉ ኣብ ልዕሊ ዝኾነ ነገር ከይወስዱ ከዓ እሱ ይከታተለኒ። ሕልፊ ኣይህበን፣ ሕልፊ ከዓ ኣይህቦን እየ ክነግረካ። ክሳብ ክንደይ ይከላኸለኒ ነይሩ፣ ክሳብ ክንደይ ከዓ ኣነ ይከላኸለሉ ነይረ። ድሕሪኡ እንታይ ገብረ ኣነ እዚኣ ኤርትራዊት ይሰርዓ ማለት እዩ። ስምዕኒ እስኪ ኢለ፣ እዚ ትግራዋይሲ ዓርክና እዩ። ክሳብ ክንዚ ዓመት ኣብዛ ገዛ እዚኣ በሊዕና ሰቲና ኢና። ግን ኣነ ኣይኣመንክዎን። ንዓይ ጥራይ ዘይኮነስ ወላ ንዓኺ ስለ ዝምልከተክስ ቁሩብ ብዛዕባ እዚ ትግራዋይ እስከ ገለ ነገር እስከ ክትሕዚ ወይ ከዓ ከተዋህልሊ እስከ ፈትኒ። ልክዕ ኤርትራዊት እንድሕር ኬንኪ ንስኺ ገለ ብላ። እንታይ ትዛረበኒ ኣለኻ ገለ ኢላትኒ። ኣነ እካ ሸቃጢት እየ ኢላትኒ። እወ ንስኺ ሸቃጢት ናይ ገንዘብ ኢኺ ኢለያ። ግን ቁሩብ ናይ ኤርትራዊ ነገር እስከ ቁሩብ እስከ ክታብል ኣለኪ። ኣነ ንዝሓወይንሲ ኣብ ክንደይ ተሰሓሒብ ትፈልጢ ኢኺ ንስኺ ኢለያ። እዚ ትግራዋይ እዚ ግን ኢድ ኢድ ስለ ከይከውን እዚ ጉዳይ እዚ ቁሩብ እስከ ኣዋህልሊ እስከ ተዓዘቢ ገለ ብላ። ኦኬ ሓራይ ኮስ ገለ ኢላትኒ። ብድሕሪ እሱ ራብዓይ ርእሱ ሓምሻይ ርእሱ ተጋሩ ሒዙ መፂኡ ኣብኡ ሰትዩ። ኣብኡ እንዳሰተዩ ከለዉ መቸም ሰኸራም ዘይዛረቦ የብሉን። እቶም ተጋሩ ነይሮም ሓደ ክልተ ዝፈልጡኒ ንዓይ፣ ኣታ እንታይ ደኣ ኮንኩም፣ ምስ ክሶ ክሶ ምስ ሃብቶም ከኣ ደኣ እንታይ ደኣ ኣይከም ቀደምኩም ዘለኹም፣ እቶም ሰለስተ ኣዕሩኽ ዝነበርኩም፣ እቲ ኣብ ሲና ተዕለልኩምና ሽግር እሞ ከኣ ኣብዚ መጺኹም ቀጺልኩሞ፣ እቲ ሓድነት ዝመከትኩም ኣብ ሲናስ ኣብዚ መጺኡ ተበቲኹ ስለምንታይ ደኣ? ኣብቲ እዋን ሽግር ከማን ዝመከትኩሞ ስለምንታይ ደኣ ኣሕጺርኩም ገለ ምሰልዎ። እዚኦም ብላሽ እዮም፣ ትርጉም ዝበሃል የብሉን። ኤርትራዊ ዝበሃል ናይ ቀደም ኤርትራዊ እምበር ናይ ሎሚ ኤርትራዊ ከምዚ ጸሓይ ዝሃረሞ መሸማዕ ከምኡ እዮም። ኢሉ። እዚኦም ብላሽ ነንሕዶም፣ እወ፣ ነቲ ትግራዋይ ርኢኻ፣ ነንሕዶም ኣይፋቐሩን እዮም፣ ነንሕዶም ክባልዑ እዮም ዝውዕሉ። ሰብ ከማን ኣይግምግሙን እዮም ኢሉ ተዛሪቡ። ምተዛረበ ሽዑ፣ እዚ ኩሉ ክዛረብ ከሎ ከዓ እቲኣ ኤርትራዊት ትከታተሎም ኣላ። ብድሕሪ እዛ ዘረባ እዚኣ ተምፀለይ ንዓይ። ምስ ኣምፀትለይ ብጣዕሚ ተገሪመ፣ ኣነ ተሰሚዕኒ ብውሽጠይ ማለት እዩ። ኦሆ፣ ከምዚ ኢሉ ካብ ተዛረበ፣ ንኻልኦት ከምዚ ኢሉ ሕሊፉ ካብ ሃበና ሲ፣ እሞ እቲ ኣነ ዝዛረቦ ንዑ ብፅሓሉ ኣሎ። እቲ ኤርትራዊ ሓወይ ዝበለኒ ኸ ንዓይ ብፅሓሉ ኣሎ። እቲ ቀንዲ ኣብ መንጎ ደገፍትን፣ ኣነ ደጋፊ ስለ ዝኾንኩ፣ እሱ ተቃዋማይ ስለ ዝኾነ ዘይኮነስ፣ ደራስነና ዘሎ እዚ ትግራዋይ ዝኸውን ኣለዎ እገለ ኢለ ብውሽጠይ ሓሲበ። እዚ ተመክሮ እዚ ግን ካብ ውሽጠይ ዝፈልሐ ዘይኮነሲ፣ ካብቲ ቅድሚ ሕጂ ተቃዋማይ ዝነበረ ገዲፈዮ ኣለኹ፣ ሎሚ ይድግፍ ጽባሕ ንግሆ ከዓ ኣይቃወም ዝበለን ካብኡ እንዳጥረኽዎ ብዙሕ ምስጢራት ነጊሩኒ ንሱ። እንታይ ክገብር ኣለኒ ኢለ ነዚ ኤርትራዊ እዚ እወኒ ነዚ ሓወይ ዝበልኮ ንዑ ክረኽቦ ኣለኒ። እንሻላ ናተይ ፍሬንድስ ይሰምዓኒ ኣሎ ግን ፍቓደኛ ስለ ዘይኮነ ንሱ ሽሙ ክጠቕሶ ኣይደልን እየ ክነግረካ። ነቲ ዓጋመ ግን ጠቒሰልካ እየ። ሓድሽ ገይረ ዝበሃል እዚ ኤርትራዊ ክረኽቦ ኣለኒ ኢለ ደዊለሉ። ኣጋጣም ኣብ ንሕና ንሰርሕ ነርና ነገር ኣብ ተልኣቢብ ነይሮም እንዳበላጋን ዝበሃል ደዊለሉ ተቐቢሉኒ። ምስ ተቐበለኒ ኣበይ ኣለኻ ገለ ብሎ ኣብ እንዳበላጋን ኣለኹ ገለ ብሎ እንዳበላጋን ኣለኻ ወነ ኦኬ ጽቡቕ እሞ ኣነ እንዳበላጋን ስለ ዘለኹ ክረኽበካ ደልየ። ኣታ ሃብቶም ሰብ ተጋጊኻ ይብለኒ። ኣይተጋገኹን ክሶ እንዲኻ እወ እሞ ስለ ዘለኹኻስ ክረኽበካ ደልየ ኣለኹ ገለ ኢለ። ሕራይ ጽቡቕ ገለ ኢልኒ። ኣዝዩ ልባም ሰብ ክነግረካ። ተራኺብና ስምዓኒ ኢለዮ። ኣነ ንስኻን ንስኻ ደጋፊ ኣነ ኸዓ እባ ኣነ ደጋፊ ንስኻ ተቃዋሚ ኣብዚ ኣነ ንስኻን ተባኢስና ንስኻ ተቃዋሚ ስለ ዝኾንካ ነታ ሃገር ፍትሒ ከተምጻላ ኣይትኽእልን እያ። ኣነ ኸዓ ደጋፊ ስለ ዝኾንኩ ነታ ሃገር ወላ ሓንቲ ዝድግፈሉ ወይ ከዓ ብዝኾነ ነገር ካበርክተላ ኣይክእልን። ናተይ ናትካን ግን ፍቕሪ ስለ ዝርሕቕ ዘሎ ይህን ምሂን ኢልና እስኪ ኣነ ንስኻ ንረዳዳእ። እንታይ እዩ እቲ ቀንዲ ነጥቢ ኣብ መንጎይን ኣብ መንጎኻን ዘፋሕፍሓና ዘሎ ሽግር ግን ኣነ ንእሽተይ ነጥቢ ሒዘ ክመፀካ እየ። ንስኻ ግን ብፅንታ ስምዓኒ እሞ ብግልፂ ኸዓ ተዛረብ ምሳይ ይብሎ። ኦኬ ሕራይ ፅቡቅ ገለ ኢሉ በል ኢልዮ። ፈቲኻ ፀሊእኻ ኣነ ቅድሚ ሕጂ ከምዚ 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 ኢለ ሓሚካ ነይረ። ንመን ነግሮ ነይረ? ኣነ ትግራዋይ እዚ ሓድሽ እዚ ቃል ከምዚ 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 ብሙሉእ ነጊረዮ ማለት እዩ። ነዊሕ ነይሩ እቲ ግዜ ማለት እዩ። እቲ ኣነ ዝዛረቦ ዝነበርኩ ድሕሪ ክንደይ ኢና ተባኢስና ክነግረካ። እሱ ዓቃል እዩ ማራ። ኣነ ካብ ሓሞይ ደሓን ብዝኾነ ክዛረብ ኣይክእልን ብዛዕባ ነብሰይ፣ ኣነ ብዛዕባ ነብሱ ጥራይ ክዛረብ ዝኽእል። ድሕሪ ክንደይ ኢና ተባኢስና። ብሙሉእ ኣጠቓሊለ ይነግሮ። ምስ ነገርክዎ ንስኻ ከምዚ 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 ኢልካኒ ብመን መገዲ ግን እዚኣ ዘረባ እዚኣ መፂኣትኒ ግን ኣይትስሕተና። እቲ ንስኻ ዝበልካዮ ንዓይ ኣብፂሐለይ ኣሎ። እቲ ኣነ ዝበልክዎ ከዓ ንዓኻ ኣብፂሐልካ ኣሎ። ከመይ እዛ ጉዳይ እዚኣ ገይሩ ወላዲተይ ይብለካ ኣለኹ ሄኖክ ሓወይ ምሸት ምድሪ ኣገናዕ ኢልኒ። ልክዕ ከምዚ ዓንሰይ ዝበልካዮ እዚ ትግራዋይ እዚ ክትዛረቦ ፀናሕኻ ልክዕ ኣነ ነጊረዮ ኣብፂሐልካ። እዚ ንስኻ ዝበልካኒ ኸ ብሙሉእ ተንቲንካለይ ንዑ ነጊርካዮ እውን ንዓይ ኣብፂሐለይ። ሕጂ እቲ ጠንቂ መበገሲ ኣብ ደገፍትን ተቃወምትን ዘይኮነሲ እቶም ተጋሩ ዝበሃሉ ክነግረካ ንሶም ልክዕ ከም ኣሕዋትና ስለ ዝኾኑ ኣብ ስደት እዚ ጠንቂ ኮይኑ ብድሕሪኡ ምስዚ ሓወይ ኤርትራዊ ክነግረካ ተዓሪቕና ብዛዕባ ፖለቲካ ከማን ከይንዛረብ ቃል ኣቲና ገዲፍናዮ ክነግረካ። ከም ቀደምና ከዓ ተሳኒና ተፋቒርና እቲ ትግራዋይ ወዲ ሻርሙጣ ብድሕሪኡ ኣብ ገዝኡ መፂና ክንደይ በላጋን ጌርና ማለት እዩ። ብትግርኛ እንታይ ዝበሃል በላጋን ቋንቋ እስራኤል ዝዛረብ ኣለኹ ማለት ኣብኡ ሃሪምናዮ ገለ መለ። ደሓር ይቕሬታ ኣነ ተጋግየ ሕማቕ መዓልቲ ውዒለ ከምዚ ዝገበርኩኒ ገለ ገለ ኢና መቸም መልሓስ ናይ ተጋሩ ትፈልጦም ኢኻ። ስለዚ እቶም ተቃወምቲ ዝበሃሉ ክነግረካ እንታይ ንምባል መሽካ እቶም ተቃወምቲ ዝበሃሉ ንባዕሎም ኤርትራውያን መንነት ኤርትራውያን ዘለዎም ይሄን ምሄን ነንሕዶም እስኪ ናቶም ጉጅለ እስከ ፍጠሩ። ኣነ ወላዲተይ ይብለካ ኣለኹ ልክዕ ኣብ ኤርትራ ፍትሒ የለን ዲሞክራሲ የለን ይብሉ ኣለዉ ምሽ እወኒ ኤርትራውያን ጥራይ ንባዕሎም እስኪ ኤርትራውያን ጥራይ ካልእ ከይሓወሱ ተጋሩ ይሓውሱ ኣምሓሩ ይሓውሱ ወላ ዝኾነ ዜጋ እስከ ኣይሓውሱ ንባዕሎም ግን እሶም ጥራይ ባዕሎም ባዕሎም ንባዕሎም ይህን ምሂን ተረዳዲኦም ገለ ፓርቲ ወይ ከዓ ገለ ጉጅለ መፍጠሩ ካብ ህግደፍ ንሕና ንሓይሽ ንህዝቢ ኤርትራ ከዓ ንሕና ፍትሒ ክነምፀልና ኢሎም ካብ ህግደፍ ከዓ ሓንቲ ሰንቲሜተር ወይ ከዓ ሓንቲ ስድሪ ንላዕሊ ድሕሪ ብሉፃት እንተኮይኖም ቀዳማይ ኣነ ስዕቦም ክነግረካ ብዘይ ቃል ዓለም ክነግረካ እንተ ብብረት ድዩ እንተ ብሓይሊ ብካልእ ነገራት ድዩ ኣነ ቀዳማይ ክስዕቦም ይኽእል። ስለዚ ኣብቲ መንጎ ደገፍትን ተቃወምትን ዘሎ ግን ኣብ መንጎና ኣለዉ ክነግረካ። እሶም ክነግረካ እዚኦም ትግርኛ ዝዛረቡ እዮም። ኢና ኣምሓራይ ሕጂ ኣምሓራይ ሕና ንፃረፍ ኢና። ኣምሓራይ ክነግረካ ቀደም ሕማቅ ገይርና ብዕሽነቱ ብሰንኪ ዕሽነት ናይ መንግስቲ። እዞም ተጋሩ ግን ንዓና ተመሲሎም ክነግረካ ብትግርኛ ንዓና ዝዛረቡ ኣሕዋትና ተመሲሎም ግን ኣብ መንጎና ጋግ ኣለዉ። ንባዕሉ እዚ ክነግረካ ሓቂ ክነግረካ ዝኾነ ሰብ ዝፈጦ እዩ። ኣብዚ ዝፈጦ ዓርከ ክነግረካ እሞ ከዓ ኣብ ሲና ክነግረካ ኣሕሊፈ ኣይሃበን ኣሕሊፈ ኣይሃብኩዎን ክንደይ መከራን ክንደይ ሽግር ኢና ረኺብና ክነግረካ። ኣብ ስራኤል ምስ ኣተና ክንደይ ኣብ ሕክምና ገለመለ ኣቲና ኢና ክነግረካ ብዙሕ ብሞቶን ገለመለ ተጎሲስና ኢና። ኣብኡ ኣሕሊፈ ኣይሃበን ኣሕሊፈ ኣይሃብኩዎን። ኣብቲ ምስ ኣተና ግን እንታይ ኣጋጢሙና ብሰንኪ እዚ ትግራዋይ። ስለዚ ኣሕዋት ኩላኹም ትሰምዑኒ ዘለኹም ደጋፊ ዶ ተቃዋሚ ዝበሃል ነገር ኤርትራዊ ኤርትራዊ ትውዳእ ዘው። ወዲ ከምዚ ዞባ ዶ ወዲ ከምዚ ዶ ገለመለ ዘይኮነሲ ኣብ መንጎና ዘሎ ጠንቂ እዚ ጥራይ እዩ። ሓራይ ሃብቶም ወዲ ሓበላ፣ ኣዝየ እየ መስግነካ ስለቲ ሃብታም ተመክሮኻ። ከምቲ ድበልካዮ እወ፣ ንሕና ብንሕና ንበኣስ ንቋየቕ፣ ባዕልና ኸኣ ንፍትሓዮ። መንጎኛ ድኾነ ደይ ወዲ ዓዲ ብናትካ ጌጋ ነይርካ፣ እስኻ እሱ እውን ብናቱ ጌጋ ነይርዎ ተዓርክኻ። ኣብ መጨረሻ ግን ትፍታሕ ረኺብኩሞ። ጥራሕ እንቋዕ ቅትለትን ገለን ኣይበጻሕኹም። ኩሉ ግዜ ጓና ፈትየልካ ሓዋይ ተቃልል ዝበሃል ምስል ኣሎ። ንሓውኻ ክንዲ ምዝራብ፣ እሱ ክንዲ ንዓኻ ምዝራብ፣ ነቲ ጓና ምሳና በሊዑ ሰትዩ ምሳና ሽግር ርኢ እሞ ኢልኩም ኣብ መንጎኹም እንቋዕ ኣይተቓተልኩም እሞ፣ እሱ ከም ዘሎ ፈሊጥና ኸኣ ኢና ሕጂ ክንለብም ንብል ዘለና። ንለብም፣ ኣይንዓሹ፣ ኣይንጋገ። ኣሕዋት ኢና። ኣሕዋት ስለ እንድሕር ኮይንና ኸኣ ኣብ ሓደ ይኹን ስነ ሓሳብና ደይኮነ፣ እቲ ኤርትራውነትና መንነትና ነኽብሮ። ካልእ ዜጋ ንኻልኦም ይምልከት ንብል ዘለና እሞ ኣዝየ የመስግነካ። ጠዋሊ ሄኖክ ሓወይ፣ እዚ ግን እንታይ መሸካ ሄኖክ ሓወይ? ክትበስል ኣለካ፣ ዝኾነ ነገር ክትፈልጥ ኣለካ። ብስምዒት ወይ ከዓ ተሃዊካ ትገብሮ ነገር ኩሉ ግዜ ኣብ ጣዕሳ ይተቃልዓካ። ስለዚ ክንበስል ኣለና። ዝኾነ ነገር ተመክሮ ክነጥር ኣለና። ካብቶም ተቃወምቲ ክትሰምዕ ኣለካ፣ ካብቶም ደገፍቲ ክትሰምዕ ኣለካ። ኣነ ደጋፊ ስለ ዝኾንኩ ንዓኻ ጥራይ ኣይኮንኩን ትሰምዕ፣ ነቶም ተቃወምቲ ከማን ይሰምዖም እየ ክነግረካ። ሕጅስ ካብ ኩሉ ክነዋህልል ኣለና ንሕና። እዚ ኩሉ ክነዋህልል ከለና ግን ነንሕና ክንባላዕ የብልናን። ነንሕና ክንፋቐር ኣለና እሞ ብድሕሪኡ ከዓ ብስነ ሓሳብ ከዓ ክንካታዕ ኣለና። ብኸመይ ደጋፊ ኾይንካ፣ ብኸመይ ከ ተቃዋሚ ኾይንካ? እሞ ናይ ደጋፍን ተቃዋሚ ዘይኮነስ ንህዝቢ ኤርትራ እንድሕር ትፈትዎ እንተሓልሉ ተኾይንካሲ እቲ መገዲ ኣይደፋእካን ዝኾነ ነገር። ሕራይ። ስለዚ ኣዝየ የመስግነካ። የቐንየለይ፣ የቐንየለይ ሃብቶማ፣ የቐንየለይ። ሕራይ። ሕራይ። መደብ ደቂ ሓደ ልቢ ኣዝየ የመስግነኩም። እቲ ግዜና እውን ኣክል ስለ ዘሎ ብኻልእ ኣርእስቲ ክሳብ ንራኸብ ከምቲ ወትሩ ናይ ሎሚ ምሸት መደባትና በዚ ክንዓጹ ኢና። ክብርን ሞጎስን ንሰማእታትና ከምኡ እውን ንስንኩላትና ይኹን። ወትሩ ዓወት ንሓፋሽ። ሰሰናዩ። ብሩኽ መዓልቲ፣ ብሩኽ ለይቲ፣ ብሩኽ ምሸት። ከምቲ ወትሩ ብሓንቲ ሙዚቃ ገይረ ክፋነወኩም እየ። የቐንየለይ። Astronaut, oh so hot, captain such a great man, oh so generous and great. Close to the Red Sea, where most separated the free. Flag so enticing, Eritreans very exquisite. Rich with history, camels laced with saddles. 8 hours ahead of us, the land that became free 22 years ago, indeed. Just as we did in America, we broke free. Nobody discriminated or judged by the cheek. When the Bro volcano detonated, we felt imprisoned, and we were stuck in a trap full of divisions. Keeping this in mind, fight for freedom, our successes, our failures, all of which contribute to a very complex nation. Our symbolic flag is more than it seems. Intimate blue shows our connection to the seas. The light color green demonstrates our natural beauty. Our olive branch tells how peaceful we can be. Last but not least, the fierce red represents our patriotism we seem to have. Eritrea. ሕራይ መደብና መደብ ደቂ ሓደ ልቢ በዚ ናይ ሎሚ ምሸት ሓድሽ ሜይል ጌርና ኣማሲና ኣለና። ኣዝየ ከዓ የመስግነኩም። ኣቲ ተሓትኑ ዘለኹም እውን ኣትገብረኩም ኣለኹ። መታ ናብቲ ምዝራብ ክጥዕመና ሸር እናገበርኩም ኩይዱ። እቶም ዝፃረፉ ዓቕሞም እንዲ። እታ ፍሊት ግን ኣብዚ ድሕሪ ኮምፒተር እያ ተሓቢኣ ደላ። ሲስ ምባል ኣይገድፍን እየን። ክሰምዕ ድኽእል ክሰምዕ ክእል ኣይሰምዕን እየ ድበለ ግን ኣብዚ መደብ ደቂ ሓደ ልቢ ክመፅእ እውን ኣይፍቀዱን እዩ። ከምዚ ሕጂ እውን ሲክ ሚክ ድበሃል የለን። እንድሕር ክሰምዕ ኣይደልን እየ ፀርፊ ጥራሕ ትብል ተኾንካ ካብ ፀርፊ ፍሊት ጌርካ ፊፍ ኣቢልካ ምብራር ኣሎ። እታ ፍሊት ንዓኹም ኢለ ገዚአ እያ። ሓንቲ ባኮ ተወዲኣ፣ ሓንቲ ባኮ ኻ ቀሪበ ኣለኹ ሕጂ። ሓንቲ ባኮ ገዚአ፣ ሓንቲ ባኮ ኻ። ሕጂ ንስኹም ባኮታት ድውዳእ ከይመስለኩም ፊፍ ምባል ኣይገድፍን እየን። ናትኩም ሜድያ ክትከፍቱ ትኽእሉ ኢኹም። ናይ ፀርፊ ጥራይ ማለት እዩ። እዚ ሕዝነና እውን እሱ እዩ። ትግርኛ ትዛረቡ ተቃወምቲ ኢና ኸዓ ትብሉ። ኣብ ክንዲ ምፅራፍ ካልእ ማዕዳ ምኽሪ እንደይትህቡ። እንድሕር ኣነ ድጋገለ ተጋጊኻ ደይትብሉ። ማይክ ደይትሕዙ። ደውሉ። ድሕር ርእሲ ኣለኩም። ግን በይን እሞ ደይተዓደለ። እዛ ንብላ ዘለና ኣናፊለስ መስኪቶ ዝነኸሰቶ ካብ ዓሶ ናብ ጸላም ከብዲ ዝበፅሐት ሰብ ብጀካ ሕማቕ ምዝራብ ምፅራፍ ካልእ ዓቕሚ እዩ። እዚኣ እታ ዓቕሚ። ዓንጎሎም መሽሚሾም ድሮ ልጊቦምልኩም። ሕጂ ከዓ ክትሓሙ ኢኹም ገሊኹም። ካብዚ ግን እቶም ንኣሽቱ እምበር እቶም ዓበይቲ ሰይ ዋላ መሽሚሽኩም ተተገባሓፍኩም ድጉሄልኩም ሰብ የለን። ጥራሕ እቶም ንኣሽቱ ቆልዑ ኣይትሕመቑ፣ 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 ኣይትሕመቑ። ንስኹም ነብስኹምን ስድራኹምን ሃገርኩምን ክትኮኑ ትኾንኩም መጀመርያ ነብስኹምን ስድራኹምን። ስለዚ ዝመስል ሰሰናዩ ልዋም ለይቲ ይቐኒየለይ።